ዝኸውን ማዕበላት ንፋሳት ኩሉ ጸጥ ተብል። ሃሌሉያ። ዓብዪ ብሩኽ፣ ሃሌሉያ፣ ዘለዓለማዊ ቅዱስ ንጉስ፣ ሃሌሉያ፣ ነመስግነካ ኣለና ስለዚ ንጉስ። ተባረኽ ንብለካ ኣለና። ሃሌሉያ፣ ሃሌሉያ፣ ተመስገን ጎይታዬ። ውዕለትካ ኣዝዩ ብዙሕ እዩ ንዓና ጎይታ። ዝገበርካዮ እንተጸብጸብናዮ እግዚኣብሔር ክንቆጽሮ ኣይንኽእልን። ቃላት እውን ኣይንረኽበሉን፣ ቁጽሪ እውን ኣይኣኽሎን እዩ ጎይታዬ። ተመስገን፣ ተመስገን። ነመስግነካ ኣለና እግዚኣብሔር። ንባርኸካ ኣለና። ኣሕዋተይ ተመስገን በልዎ እስኪ። ክምስገን ስለ ዝግብኦ። ሃሌሉያ። ምስጋና፣ ሃሌሉያ፣ ልዕሊ ኩነታት፣ ልዕሊ ነገራት የውፃና እዩ። ነገራትና፣ ሃሌሉያ፣ ዕርድታት ይፈርስ እዩ። ሃሌሉያ። ተመስገን ንበሎ ነዚ ኣምላኽ እዚ። ዋላ ይስለጥ ኣይስለጥ፣ ዋላ ይምላእ ኣይምላእ፣ ነገራት ከም ዘለዎ ኩሉ፣ ንስኻ ግን ዓብዪ ኢኻ። ተመስገን ንበሎ። ሃሌሉያ። ክምስገን ስለ ዝግብኦ። ሃሌሉያ። ምድሓንና እናሓሰብና ነመስግኖ። እቲ እግዚኣብሔር ኣብ ህይወትና ዓቢ ነገር ዝገበሮ እንዳሓሰብና። ሃሌሉያ። ተመስገን፣ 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 ተመስገን ጌታ ሆይ፣ ለዚህ ያደረስከኝ አንተ አይደለህም ሆይ፣ አንተ አይደለህም። ተመስገን፣ ይመስገን። ሃሌሉያ። እግዚኣብሔር ይመስገን። ሃሌሉያ። ተመስገን ጌታ ኢየሱስ፣ ለዚህ ያደረስከኝ አንተ አይደለህም፣ አንተ አይደለህም። ተመስገን፣ ተመስገን፣ ምስጋናና ውሰድ። ተመስገን ጌታ ሆይ፣ ትምክሕትና ዝኾንካ፣ ለዚህ ያደረስከኝ አንተ አይደለህም ወይ? አንተ አይደለህም። ሃሌሉያ፣ ሃሌሉያ፣ ሃሌሉያ። ተመስገን ኣምላኸይ፣ ተመስገን እግዚኣብሔር፣ ተመስገን። ራባያ ላባድያ ላማክሬድያ ላባድያ ላባድያ ናሞሳ። ካብ ውሽጠይ ዝኾነ ምስጋና ሒዘ ይመጽእ ናባኻ፣ ካብ ውሽጠይ ዝኾነ ምስጋና ሒዘ ይመጽእ ናባኻ። ካብ ውሽጠይ፣ ካብ ውሽጠይ ዝኾነ። እስኪ መስዋዕትና ነቕርበሉ። ሃሌሉያ። ካብ ልብና ዝኾነ ናይ ብሓቂ ዝፈልፈለ ካብ ውሽጥና። ሃሌሉያ። ምሕረቱን ውዕለቱን እናሓሰብና። ሃሌሉያ። ኣበይ ምሃለና ኣሕዋተይ በዚ ረፍዲ እዚ? ምሕረቱ ስለ ዝበዝሓልና፣ ሃሌሉያ፣ ስለ ዝሓቆፈና እዩ። ሃሌሉያ። ሒዘ ይመጽእ ናባኻ። ምስጋና፣ ምስጋና ክትወስድ ብቑዕ ኢኻ፣ ብኹሉ ክትምስገን ብቑዕ ኢኻ፣ ብቑዕ ኢኻ፣ ብቑዕ ኢኻ። ኣምልኾ የሱስ። ሃሌሉያ። ክትወስድ ብቑዕ ኢኻ፣ ብቑዕ ኢኻ እግዚኣብሔር። ብቑዕ ኢኻ፣ ብቑዕ ኢኻ፣ ብቑዕ ኢኻ። ምስጋና። ብቑዕ ኢኻ። እስኪ ምስጋናና፣ ድምፂ ምስጋናና ንስማዕ። ሃሌሉያ። ተመስገን ንበሎ ኣሕዋተይ። ሃሌሉያ። ኦ፣ ነመስግነካ ኣሎና እግዚኣብሔር፣ ንባርኸካ ኣሎና፣ ንባርኸካ ኣሎና። ምስጋናና ኢኻ እግዚኣብሔር፣ ይግብኣካ እዩ። ሃሌሉያ። ምስቲ ዝገበርካለይ ዋላ ተዘይተመዓራረየ፣ ምስቲ ዝገበርካለይ ዋላ ተዘይተመዓራረየ፣ ካብ ልበይ ምምስጋን ኣይቋርጽን እዩ። ካብ ውሽጠይ ምምስጋን ኣይቋርጽን እዩ። ሃሌሉያ። ኦ፣ ተመስገን፣ ተመስገን እግዚኣብሔር። ሃሌሉያ። ዓቢ ዕጻ እዩ በጺሕና ኣሕዋተይ። ንሕና ዘየመስገናዮስ መን የመስግን? ንሕና ዘይዘመርናሉስ መን ይዝምር? ሃሌሉያ፣ ሃሌሉያ። ነብሰይ ትባርኸካ ኣላ። ሃሌሉያ። ኣብ ውሽጠይ ዘሎ ኩሉ ይባርኸካ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ነብሰይ ንኣምላኽ ኣመስግንዮ፣ ዝገበረልኪ ድማ ኣይትረስዕ ኢሉ። ኣሕዋተይ፣ ብዙሕ እዩ ተገይርልና። ሃሌሉያ። ብዙሕ ዝተሓድገሉ፣ ብዙሕ እዩ ዘመስግን። ኣሕዋተይ፣ ብዙሕ ተገይርልና እዩ። ብሓቂ ጎይታ ብህይወትና ዘይገበሮ ነገር ምንም የለን። ሃሌሉያ፣ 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 ኢየሱስ። እስኪ ሓደ ምዕራፍ ንሳገር ኣሕዋተይ፣ ሎማዓንቲ ብምስጋና። እወ፣ ብዙሕ ነገር ኣሎ፣ ብዙሕ ዘተሓሳስብ ነገር ኣሎ፣ ግን ኣሕዋተይ፣ ዝሕሸና ንሱ እዩ፣ ንዓና ምስጋና እዩ። ዘስግረና ንሱ እዩ፣ ዕጥቅና ንሱ እዩ። ሃሌሉያ። ኦ ኢየሱስ፣ ሃሌሉያ፣ ተመስገን። ሃሌሉያ፣ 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 ኢየሱስ። ስምካ ክባርኾ እየ፣ ስምካ ክባርኾ እየ፣ ስምካ ክባርኾ እየ ሎማዓንቲ። ሃሌሉያ፣ ሃሌሉያ። እስኪ ተመስገን በልዎ ኣሕዋተይ፣ ባርኽዎ ነዚ ዓቢ ኣምላኽ። ሃሌሉያ፣ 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 ሃሌሉያ። ካብቲ ድቕድቕ ጸልማት ዘውፅኣና፣ ሃሌሉያ፣ ናብ መንግስቱ ክብሩ ዘእተወና። ሃሌሉያ፣ ሃሌሉያ። ምሕረቱ ዘብዝሓልና፣ ሃሌሉያ። ደው ኢልና ብህይወት ክንነብር፣ ሃሌሉያ። ምሕረቱ በዚሕልና እሞ ተመስገን እስኪ ንበል፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ከመይ ኢለ ስቕ ክብል፣ ስቕ ክብል፣ ምሕረትካ በዚሑለይ ከሎ። ከመይ ኢለ ስቕ ክብል፣ ስቕ ክብል፣ ሓለዋኻ በዚሑለይ ከሎ። ከመይ ኢለ ስቕ ክብል፣ ስቕ ክብል፣ ፍቕርኻ በዚሑለይ ከሎ። ከመይ ኢለ ስቕ ክብል፣ ስቕ ክብል፣ ምሕረትካ በዚሑለይ ከሎ፣ ከመይ ኢለ ስቕ ክብል፣ ስቕ ክብል፣ ሓለዋኻ በዚሑለይ ከሎ፣ ብሰላም ወፂኡ ብሰላም ይኣቱ፣ ከቶ ኣይረኽበንን ጸላኢ ከም ሓሳቡ። ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ብሰላም ወፂኡ ብሰላም ይኣቱ፣ ከቶ ኣይረኸበንን ጸላኢ ከም ሓሳቡ። ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ሓላውየይ ኣይተታኸሰን የሱሰይ፣ ኣይደቀስን ጓሳ ነፍሰይ፣ ኣይሓደገንን የሱሰይ፣ ኣይጸንጸነንን ሓላውየይ፣ ኣይተታኸሰን የሱሰይ፣ ኣይደቀስን ጓሳ ነፍሰይ፣ ኣይሓደገንን የሱሰይ፣ ኣይገደፈንን። ብሰላም ወፂኡ ብሰላም ይኣቱ፣ ከቶ ኣይረኸበንን ጸላኢ ከም ሓሳቡ። ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ከመይ ኢለ ስቕ ክብል። እስኪ እንዳመስገናዮ፣ ሃሌሉያ። ረድኤቱ እናሓሰብና፣ ሃሌሉያ። ዝገበረልና ኩሉ እንዳሓሰብና፣ ሃሌሉያ። ከመይ ኢለ ስቕ ክብል፣ ስቕ ክብል፣ ሓለዋኻ በዚሑለይ ከሎ፣ ብሰላም ወፂኡ ብሰላም ይኣቱ፣ ከቶ ኣይረኸበንን ጸላኢ ከም ሓሳቡ። ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ከመይ ኢለ እሞ ስቕ ክብል፣ ሓለዋኻ ኣባይ በዚሑ ከሎ፣ ሓላውየይ ኣይሓደገንን የሱሰይ፣ ኣይጸንጸነንን ሓላውየይ፣ ኣይተታኸሰን የሱሰይ፣ ኣይደቀስን። ሃሌሉያ፣ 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 የሱስ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ማሪኹኒ። ይገርመኒ፣ የሱስ ይገርመኒ፣ ምሕረትካ ንዓይ ማሪኹኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ማሪኹኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ማሪኹኒ። ናይ ምንባረይ ትርጉም ንስኻ ኢኻ። ናብራይ ጥዒሙ ሰላም ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ናይ ምንባረይ ትርጉም ንስኻ ኢኻ። ናብራይ ጠቂሙ ጸቢቑለይ ሳላኻ። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም የሱሰይ ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ናይ ምንባረይ ትርጉም ንስኻ ጸቢቑለይ ሳላኻ። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻ እዩ። ስምካ ይኽበር ዘለዓለም። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ማሪኹኒ። ይገርመኒ፣ የሱስ ይገርመኒ፣ ፍቕርኻ ንዓይ ማሪኹኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ማሪኹኒ። ክኣቱ ክወጽእ ኣነ ፍቕርኻ ገርመኒ። ክድቅስ ክትንስእ ኣነ ምድሓንካ ገርመኒ። እስኪ እንዳተገረምና፣ ሃሌሉያ። ክኣቱ ክወጽእ ኣነ ፍቕርኻ ገርመኒ። ክድቅስ ክትንስእ ኣነ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ። እስኪ ዝተማረኸ ብየሱስ፣ ሃሌሉያ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ማሪኹኒ። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ ካይምሮ በላይ ነህ። እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! ኦ ጌታ፣ ካይምሮ በላይ እንዴት ያለ፣ እንዴት እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ። ኦ ጌታ ከአእምሮ በላይ ነህ። እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ። ኦ ጌታ ከአእምሮ በላይ። እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ። ኦ ጌታ ከአእምሮ በላይ ነህ። እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ። ኦ ጌታ ከአእምሮ በላይ ነህ። አትገመትም። ከአእምሮ በላይ ነህ። አትገመትም። ከአእምሮ በላይ ነህ። አትገመትም። ከአእምሮ በላይ ነህ። ኦ ጌታ የፍቅር አምላክ ነህ። አትገመትም። ከአእምሮ በላይ ነህ። አትገመትም። ከአእምሮ በላይ ነህ። አትገመትም። ከአእምሮ በላይ ነህ። ኦ ጌታ የፍቅር አምላክ ነህ። ከምልኸካየ በቃ ከምልኸካየ ዘመነይ ኩሉ ኣምላኸይ ከምልኸካየ። ከምልኸካየ፣ ኣነ ከምልኸካየ። ህይወተይ ኩሉ ኣምላኸይ ከምልኸካየ። ከምልኸካየ፣ ከምልኸካየ፣ ኣነ ከምልኸካየ ዘመነይ ኩሉ ኣምላኸይ ከምልኸካየ። ከምልኸካየ፣ በቃ ከምልኸካየ ዘመነይ ኩሉ ኣምላኸይ ከምልኸካየ። ክሰግደልካየ፣ በቃ ክሰግደልካየ ህይወተይ ኩሉ ኣምላኸይ ክሰግደልካየ። ክነብረልካየ፣ በቃ ክነብረልካየ ዘመነይ ኩሉ ኣምላኸይ ክነብረልካየ። ርእይ ኣቢልካ ክምለስ ኢለ ውነይ ማሪኽካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅድሽቶ የሱስ ዝብሉኻስ ክንደይ ትፍቶ። ርእይ ርእይ ኣቢለካ ክምለስ ኢለ ልበይ ማሪኻዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅድሽቶ የሱስ ዝብሉኻ ክንደይ ትፍቶ። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜኻ ትገርመኒ። ከምልኸካየ፣ በቃ ከምልኸካየ ዘመነይ ኩሉ ኣምላኸየ ከምልኸካየ። እስከ እንዳምለኽናዮ ከምልኸካየ፣ ኣነ ከምልኸካየ ዘመነይ ኩሉ ኣምላኸየ ከምልኸካየ። ከኽብረካየ፣ በቃ ከኽብረካየ ዘመነይ ኩሉ ኣምላኸየ ከኽብረካየ። እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ። ኦ ጌታ ከአእምሮ በላይ። እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ። ኦ ጌታ ከአእምሮ በላይ። ኦ ጌታ ካይምሮ በላይ፣ ኣትገመትን ካይምሮ በላይ ነህ። ኣትገመትን ካይምሮ በላይ ነህ። ኣትገመትን ካይምሮ በላይ ነህ። ኦ ጌታ። ሃሌሉያ፣ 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 ሃሌሉያ። የሱስ ከምልኸካየ፣ በቃ ከምልኸካየ፣ ዘመነይ ኩሉ ኣምላኸይ ከምልኸካየ፣ ከኽብረካየ፣ ኣነ ከኽብረካየ፣ ህይወተይ ኩሉ ኣምላኸይ ከኽብረካየ፣ ክነብረልካየ፣ በቃ ክነብረልካየ፣ ዘመነይ ኩሉ ኣምላኸይ ክነብረልካየ፣ ከኽብረካየ፣ ኣነ ከኽብረካየ፣ ህይወተይ ኩሉ ጎይታ የሱስ ከኽብረካየ፣ ከምልኸካየ፣ በቃ ከምልኸካየ፣ ዘመነይ ኩሉ ጎይታ የሱስ ከኽብረካየ፣ ከኽብረካየ፣ ኣነ ከኽብረካየ፣ ህይወተይ ኩሉ ጎይታ የሱስ ከኽብረካየ፣ ከምልኸካየ፣ በቃ ከምልኸካየ፣ ዘመነይ ኩሉ ኣባብየይ ከምልኸካየ። ኣይትጽገበን ኢኻ የሱስ። ሃሌሉያ። ከኽብረካየ፣ በቃ ከኽብረካየ፣ ህይወተይ ኩሉ ኣባበየይ ከኽብረ። እስኪ እንዳኽበርናዮ ካብ ውሽጥና፣ ሃሌሉያ፣ እንዳምለኽናዮ፣ ሃሌሉያ፣ እንዳተረዳእና ኣሕዋተይ፣ ፍቕሩ ውሽጥና እንዳተሰማዓና፣ ሃሌሉያ። ክሰግደልካየ፣ በቃ ክሰግደልካየ፣ ዘመነይ ኩሉ የሱሰይ ክሰግደልካየ። ኣፍቅረካወ፣ ኣነ የፍቅረካየ፣ ዘመነይ ሙሉእ የሱሰይ የፍቅረካየ። ሃሌሉያ፣ ሃሌሉያ። እንካ ህይወተይ የሱስ፣ እንካ ዘመነይ፣ ህይወተይ ኩሉ ንዓኻዩ የሱሰይ። ሃሌሉያ፣ ሃሌሉያ፣ ሃሌሉያ። ሰናይ ኢኻ እግዚኣብሔር፣ ፍቕሪ ኢኻ። ንዓና ነምልኸካ ኣለና ጎይታ። ዝወጻካ የብልካን ጎይታ። ጥዑም ኢኻ ንስኻ እግዚኣብሔር፣ ልዕሊ ኩሉ ኢኻ ንስኻ እግዚኣብሔር። ብፍቕርኻ ነፍስና እግዚኣብሔር ትሕጎስ ኣላ፣ ባህ ይብላ ኣሎ የሱስ። ሃሌሉያ። ብኣኻ ጥራይ ንዓግብ ኣለና ጎይታ። እቲ ምውዑይ ዝኾነ ፍቕርኻ፣ ሃሌሉያ፣ የማሙቐና ኣሎ። ሃሌሉያ፣ ሃሌሉያ የሱስ፣ ሃሌሉያ። ነፍሰይ ብፍቕርኻ ትማረኽ ኣላ፣ ነፍሰይ ብፍቕርኻ ትማረኽ ኣላ። ራባሻ ላባጋ ላባድያ ማክሬድያ ላላ ላባድያ ላሞሳ። እስኪ ቃንይሉ ኣሕዋተይ ነዚ ኣምላኽ እዚ፣ ነቲ መንፈስ ቅዱስ፣ ሃሌሉያ፣ ኣብ መንጎና ዘሎ እስከ ተቃነይሉ፣ ሃሌሉያ። እስከ ተቃነይሉ፣ ሃሌሉያ፣ ሃሌሉያ። ይግብኦ እዩ ንበይኑ፣ ሃሌሉያ። ክብሪ ይግብኦ እዩ፣ ሃሌሉያ። ዘመንና ክንህቦ ውሒድዎ ከማና፣ ሃሌሉያ። ህይወትና ክንህቦ ውሒድዎ ከማና፣ ሃሌሉያ። ዘለና ኩሉ ንዕኡ፣ ሃሌሉያ። ሃሌሉያ፣ ሃሌሉያ። ከመይ ኢለ ስቕ ክብል ጎይታ? ከመይ ኢለ ከይዘመርኩልካ ስቕ ክብል የሱስ? ከመይ ኢለ ከይኽበርኩኻ ስቕ ክብል የሱስ? ፍቕርኻ እንድየ ጥዒመ የሱስ። ኣይ ብግለይ እንድየ ጥዒመካ ጎይታ፣ ሃሌሉያ። ባዕለይ እንድየ ርእየካ የሱስ፣ ሃሌሉያ። የሕዋተይ ዝተተንከፈ ሰብ፣ ሃሌሉያ፣ ብየሱስ ዝተተንከፈ፣ ብፍቕሪ ዝተማረኸ፣ ሃሌሉያ፣ ስቕ ክብል ኣይኮነሉን እዩ። ከየምለኹ ስቕ ክብል ኣይኮነሉን እዩ፣ ሃሌሉያ። ከይሰገደ ስቕ ክብል ኣይኮነሉን እዩ፣ ሃሌሉያ፣ ሃሌሉያ። ከምልኸካየ፣ በቃ ከምልኸካየ፣ ዘመነይ ኩሉ ጎይታ የሱስ ከምልኸካየ፣ ከምልኸካየ፣ በቃ ከምልኸካየ፣ ካብዚ ዝጥዕም ዋላ ሓደ የለን። ሃሌሉያ። ካብ የሱስ ዝጥዕም ዋላ ሓደ የለን ኣሕዋተይ። በዚ ኣምላኽ እዚ ባህ ይበልኩም፣ በዚ ንጉስ እዚ ደስ ይበልኩም። ሃሌሉያ። በዚ መድሕን እዚ ባህ ይበለና። ሃሌሉያ። ስለቲ ዘይልወጥ ፍቕሩ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽኩም እዩ ንዓና ኣሕዋተይ። እግዚኣብሔር ፍቕሪ እዩ። ሃሌሉያ፣ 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 ሃሌሉያ። ካብ ፍቕሪ ኩሉ ዝበለጸ ፍቕሪ። ሃሌሉያ። ዝማርኽ ጥዑም መኣዛ ዘለዎ። ሃሌሉያ። ሓንሳእ ምስ ኣፍቀረ ደይሰደካ። ሃሌሉያ፣ ሃሌሉያ። ክትወፅእ ዋላ ዘየኽእለካ፣ በቃ ከምታ ዘለኻያ ኮንካስ ምስኡ በቃ። ሃሌሉያ፣ ሃሌሉያ። ዋላ ኩነታት ይጥዓም ኣይጥዓም፣ ሃሌሉያ፣ እቲ ናይ የሱስ ፍቕሪ ግን ኣይልወጥን እዩ። ኣሜን፣ ሃሌሉያ። ኣፍቂርና ይኣኽለና። በቃ፣ በቃ፣ ዘመንና ኩሉ ንዕኡ። ሃሌሉያ። ህይወትና ኩሉ ንበይኑ። ሃሌሉያ። ሰይ፣ ሃሌሉያ። ኣምላኽና፣ ኣምላኽ ኣቦታትና፣ ሃሌሉያ፣ ብፍቕሪ ዘብዘብ ዘብል። ሃሌሉያ። ናይ ብሓቂ ኣፍቃሪ ስለ ዝኾነ እኳ እዩ። ሃሌሉያ፣ ሃሌሉያ። ከመይ ኢልካ ካብኡ ትፍለ? ከመይ ኢልካ ካብ ህላውነቱ ትፍለ? ኣምልኹ ኣሕዋተይ፣ ሕጂ እውን ነዚ ኣምላኽ እዚ ክብሪ ንሃቦ። ሃሌሉያ። ከምታ ዘለናያ ኮይና። ሃሌሉያ። ሃሌሉያ፣ የሱስ። ተመለኽ፣ ተመለኽ፣ ተመለኽ። እስኪ ምስጋናና፣ እስኪ እልልታና፣ ሃሌሉያ፣ ነዚ ንጉስ እዚ፣ ነዚ ንጉስ እዚ፣ ነዚ ንጉስ እዚ፣ ሃሌሉያ። እስኪ ንቓንየሉ፣ ሃሌሉያ፣ እልልታና ኣምልኾናን። ሃሌሉያ፣ ሃሌሉያ። እዚ እኮ ውሕደትካ የሱስ ውሰድ። ሃሌሉያ። እስኪ ንወስኸሉ። ሃሌሉያ። ሃሌሉያ። ኩነታተይ ከይርኢኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይርኢኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኩነታተይ ከይርኢኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ነገራት ዘለዉ እውን እንደገና። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እውን እንደገና። ክስውእ እየ ምስጋና፣ ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እውን እንደገና። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ። ከይርኢኹ መስግን ምዋት ነገራተይ ህይወት ክዘርኣሉ ህያው እዩ ኣምላኸይ ፍኒሕኒሕ ከብሎ ህያው እዩ ኣምላኸይ ህይወት ክዘርኣሉ ህይወት ነገራተይ ህይወት ክዘርኣሉ ህያው እዩ ኣምላኽካ ህይወት ክዘርኣሉ ህያው እዩ ኣምላኸይ ከይረኣኹ መስግን ሙማት ነገራተይ ህይወት ክዘርኣሉ ህያው እዩ ኣምላኸይ ፍኒሕኒሕ ከብሎ ህያው እዩ ኣምላኽካ ህይወት ክዘርኣሉ ህያው እዩ ኣምላኸይ ፍኒሕኒሕ ከብሎ ህያው እዩ ኣምላኸይ ክስውእ እየ ምስጋናይ ክስውእ እየ ምስጋና ክስውእ እየ ምስጋና ሎሚ እስኪ ሰውእ ሃሌሉያ ክስውእ እየ ምስጋና ክስውእ እየ ምስጋና ሃሌሉያ ክስውእ እየ ምስጋና ሎሚ እውን እንደገና ከብዝሖ እየ እልልታይ ከብዝሖ እየ እልልታይ ከብዝሖ እየ እልልታ ሎሚ እውን እንደገና ሰውእ ሃሌሉያ ኣምልኽ ሎማዓንቲ ሃሌሉያ ያሪባ ይፍረስ ብሽም የሱስ ክርስቶስ ይፍረስ ሃሌሉያ ብምስጋና ይፍረስ ሃሌሉያ ሃሌሉያ ኢየሱስ። ንፋስ ሰሚዐ ኣይኮንኩን ዘመስግን ደመና ሪኤ ኣይኮንኩን ዘመስግን ንፋስ ሰሚዐ ኣይኮንኩን ዘመስግን ደመና ሪኤ ኣይኮንኩን ዘምልኽ ከም ዘለዎ ኩሉ እግዚኣብሔር ዓብዮ ክብል ክዝምር ንስሙ ክባርኽ ክብል ክዝምር ንስሙ ክወድስ ከም ዘለዎ ኩሉ ኣምላኸይ ዓብዮ ክብል ክዝምር ንስሙ ክወድስ ክብል ክዝምር ንስሙ ክባርኽ ክስውእ ምስጋናይ ክስውእ ምስጋና ክስውእ ምስጋና ሎሚ እውን እንደገና ክስውእ ምስጋና ክስውእ ምስጋና ክስውእ ምስጋና ሎሚ እውን እንደገና ክውስኽ ምስጋናይ ክውስኽ ምስጋና ክውስኽ ምስጋና ሎሚ እውን እንደገና ኦም በለስ ተዘይዓምበበ ተኽሊ ወይኒ ፍረ እንተዘይሃበ ኦም በለስ ተዘይዓምበበ ተኽሊ ወይኒ ፍረ እንተዘይሃበ ከይርኤኹ መስግን ሙማት ነገራተይ ህይወት ክዘርኣሎ ህያዊ ኣምላኸይ ፍኒሕኒሕ ከብሎ ህያዊ ኣምላኸይ ከይርኤኹ መስግን ሙማት ነገራተይ ህይወት ክዘርኣሎ ህያዊ ኣምላኸይ ፍኒሕኒሕ ከብሎ ህያዊ ኣምላኸይ። ሃሌሉያ ሃሌሉያ ሃሌሉያ። እሰይ የሱስ ትኽእል ኢኻ እግዚኣብሔር። ሃሌሉያ ሃሌሉያ። ትኽእል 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 ኢኻ እግዚኣብሔር ትኽእል ይኽእል እዩ እግዚኣብሔር ይኽእል። ሃሌሉያ ሪኤካየ ብዓይነይ ትኽእል ትኽእል ኢኻ እግዚኣብሔር ዝሞተ ህያው ትገብር በቃ ዝተባህለ መሊስካ ትቕጽል ትኽእል ኢኻ እግዚኣብሔር። ኣብዚ ጉባኤ ትኽእል ኢኻ እግዚኣብሔር። ኣብ ኣሕዋተይ ትኽእል ኢኻ እግዚኣብሔር። በቃ ኢሎም ዝደምደምዎ ዝኸደንዎ ነገር ትኽእል ኢኻ እግዚኣብሔር። ፍኒሕኒሕ ከተብሎ ትኽእል ትኽእል ኢኻ እግዚኣብሔር ትኽእል ትኽእል። እስኪ ትኽእል ኢኻ ኢልኩም ኣሕዋተይ ብመንፈስ ንኹን እሞ ሃሌሉያ። ትኽእል ኢኻ ኢልኩም እስኪ ሃሌሉያ። ናይ እግዚኣብሔር ከኣልነት ናብ ውሽጥኹም ሃሌሉያ። እቲ ዝኸበደኩም ነገር ኣምጽዎ እሞ ሃሌሉያ። ንዕኡ እንዳረኣኹም ሃሌሉያ። ትኽእል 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 ኢኻ እግዚኣብሔር ትኽእል። ትኽእል ኢኻ እግዚኣብሔር፣ ትኽእል። ሃሌሉያ፣ ሃሌሉያ። ትኽእል ኢኻ እግዚኣብሔር። ሃሌሉያ። ትኽእል ኢኻ እግዚኣብሔር። ሳራ ብእርግናኣ ወሊዳ እያ። በቃ ተባህለ ዝሞተ ኣልኣዛር እውን ካብ መቓብር ተሲኡ እዩ። ሃሌሉያ። ሎሚ እውን ኣብ ህይወትና ትኽእል፣ ኣብ ዘመንና ትኽእል፣ ኣብ ደቅና ትኽእል፣ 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 ትኽእል። ኣብቲ ናተይ መወዳእታ ሽዑ ጅምር ናትካ መጀመርታይ፣ ሓድሽ ምዕራፍ ከፊትካለይ፣ ህይወተይ ኣለምሊምካለይ። ንውግአይ ተዋጊካ፣ ንጸላተይ ድማ በታቲንካ፣ ኣብ በረኽቲ ደው ኣቢልካኒ፣ ንኽብርኻ ኣዘሚርካኒ። ምስጋናይ ዘለኒ ንዓኻ፣ መዝሙርይ ዘለኒ ንዓኻ፣ ኣምልኾይ ዘለኒ ንዓኻ፣ እልልታይ ዘለኒ ንዓኻ። የሱሰይ እንካ፣ የሱሰይ እንካ። ሃሌሉያ። የሱስ ክርስቶስ ጎይታ እዩ ኣሕዋተይ። ዘይከኣል ዝበሃል የለን። ሃሌሉያ። ዘይከኣል ዝበሃል ምስ ጎይታ የለን። ልብኹም ብኣምላኽ ባህ ይበሎ። በዚ ጎይታ እዚ ባህ ይበልኩም። ሃሌሉያ። በዚ ጅግና ዝኾነ መራሒኹም ደስ ይበልኩም። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። ሃሌሉያ። ኣምላኽና ከኣሊ እዩ። ሃሌሉያ። ኣምላኽካ ከኣሊ እዩ። ሃሌሉያ። ሎሚ ምድረ በዳ ተመሰለ። ሃሌሉያ። እግዚኣብሔር ሰናይ ዝኾነ ነገር ኣለዎ ንህይወትኩም። ሃሌሉያ። ተባረኹ። ጎይታ የሱስ ይባረኽኩም። ሃሌሉያ። ሃሌሉያ። ክብሪ ንኣምላኽ። ከመይ ቀኒኹም? እግዚኣብሔር ሰናዩ፣ ምሕረቱ ድማ ንዘለኣለም ይነብር። ሃሌሉያ። ቅድሚ ሓጺር ጸሎት ምጽላየ ኣብ ልበይ ድመጸ ካብ ራእይ ዮሃንስ ምዕራፍ 5 ቅልጥፍ ኢለ ከንብብ እየ። እግዚኣብሔር ይባርኩም መዛምራን። ኣብ ጸጽባሕ ጸግኡ ይሃብኩም። ሃሌሉያ። ኣብ ማእከል እቲ ዝፋን እቶም ኣርባዕተ እንስሳታት፣ ኣብ ማእከል እቶም ሽማግለታት ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለዎ። ንሳቶም ከኣ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸኣ እቶም ኣርባዕተ እንስሳ፣ እቶም 24 ሽማግለታት ነፍሲ ወከፎም መሰንቆ ዕጣን ዝመልአ ጽዋዕ ወርቅን ሒዞም፣ እዚ ድማ ጸሎት እቶም ቅዱሳን እዩ። ኣብ ቅድሚ እቲ ገንሸል ተደፍኡ። ንሳቶም ከኣ፣ "ተሓሪድካስ ብደምካ ካብ ብዘሎ ዓሌታት፣ ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ፣ ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ" እናበሉ ሓድሽ መዝሙር ዘመሩ። ረኣኹ ድማ ኣብ ዙርያ እቲ ዝፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምጺ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሽሓት ግዜ ኣሽሓት እዩ። ዓው ብዝብል ድምጺ ኸኣ፣ "እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ" በሉ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ባሕሪ ዘሎ ፍጡር፣ ኣብኣታቶም ዘሎ ዘበለ ኩሉ በረኸትን ክብርን ግርማን ስልጣንን ንዘለኣለም ነቲ ኣብ ዝፋኑ ተቐሚጡ ዘሎ ነቲ ገንሸል ይኹን ክብሉ ኸኣ ከለዉ ሰማዕኩ። እቶም ኣርባዕተ እንስሳ ኸኣ "ኣሜን" በሉ። እቶም ሽማግለታት ፍግም ኢሎም ሰገዱ። ሃሌሉያ። ኣብ ኣምልኾ ዓብይ ነገር ኣሎ። የሕዋተይ፣ ከነምልኽ እንከለና እግዚኣብሔር ኣብ ማእኸልና ከም ዘሎ ተረዲእና፣ ኣብ መንፈስ ኣቲና። ዝገርም ነገር እዩ። ኣብ ኣምልኾን ኣብ ምስጋናን ዓብይ ዓብይ ፍልልይ ኣሎ። ከተምልኽ ከለኻ ዝኸውን ነገራት ኣሎ። ማእሰርቲ ይበታተኽ እዩ። ኣጋንንቲ ይርዕዱ እዮም። ሃሌሉያ። ስለዚ እዚ መጺ ዘሎ ሕማም ኣይሕዘና። ዝተፈላለየ እኳ ጸላኢ ናብዝን ናብዝን እንተበለ፣ እግዚኣብሔር ኣምላኽና ግን ኣብ ዝፋኑ እዩ። ኩሉ ሳዕ ክምለኽ እዩ። ከነምልኾ ኢና። ምንም ነገር ከይሓዘና፣ ምንም ነገር ክምህ ከይበልና፣ ንእግዚኣብሔር ኣምላኽና ኩሉ ሳዕ ከነምልኾ ኢና። ናብቲ ቅድስተ ቅዱሳን፣ ናብቲ ዝፋኑ የዒንትና ቋሕ ኣቢልና፣ ከምቲ ዝበሎ ባሪኡ ርኤኹ ዝበሎ፣ ኢሳይያስ እውን ኣብ ካልእ ከምኡ ኢሉ ኣሎ። ኣብ ላዕሊ ኣብ ዝፋኑ ምስ ረኣኽዎ ኢሉ። ሃሌሉያ። ሰማያዊ እግዚኣብሔር ኣቦና ነመስግነካ ኣለና በዚ ረድፊ እዚ እውን። ንስኻ ክትምስገን ዝግብኣካ ኣምላኽ በይንኻ ንስኻ ኢኻ። ዓቢ ኣምላኽ ኢኻ ንብል ኣለና በዚ ረድፊ እዚ እውን። ካብ ጫፍ ናብ ጫፍ ደረት ዘይብልካ፣ ወሰን ኣልቦ ዝኾንካ ኣምላኽ፣ ዝወዳደረካን ድመስለካን ሓደ ኣምላኽ የልቦን እግዚኣብሔር። ንስኻ ክብሪ ክትወስድ በይንኻ ብቑዕ ኣምላኽ ኢኻ እሞ፣ ወእግዚኣብሔር ጎይታ ሰራዊት ነመስግነካ ኣለና በዚ ረድፊ እዚ። ክብሪ ዘበለ ኣብ ሰማይ ይኹን ኣብ ምድሪ፣ ኣብ ትሕቲ ምድሪ ኩሉ ኣምልኾን ስግደትን ስልጣንን ዕቤትን ክትወስድ ዝግብኣካ ኣምላኽ ኢኻ እሞ፣ በዚ ረድፊ እዚ እግዚኣብሔር ዓብዪ ኢኻ ንብል ኣለና። ነመስግነካ ኣለና እግዚኣብሔር፣ ክብ ነብለካ ኣለና እግዚኣብሔር። ወኣቦ፣ ንስኻ ዘይትሓድግ ዘይትንጥጥን ኣምላኽ ኢኻ እስኻ። ክሳዕ እዛ ሰዓት እዚኣ ምሕረትካ ጼርና ኣሎ እግዚኣብሔር። ስለ ጉስነትካን ስለ ሓልዮትካን እግዚኣብሔር ነመስግነካ ኣለና። እግዚኣብሔር ነቶም ዝደልዩኻ ቀረባ ኣምላኽ ኢኻ እስኻ እግዚኣብሔር። ትርከብ ኣምላኽ ኢኻ እግዚኣብሔር ንስኻ። ወኣምላኽ ሕጂ ድማ እግዚኣብሔር ንገጽካ ደሊና መጺና ኣለና ናባኻ። ኣብዛ ሰዓት እዚኣ እግዚኣብሔር ኣቦ ተመኪርናዮን ቀሲምናዮን ዘይንፈልጥ ጸጋ የዕጢቕካ ክትሰደና እግዚኣብሔር። ካብቲ ንፈልጠካ ንነበርና ንላዕሊ ፍልጠት ወሲኽናስ እግዚኣብሔር ኣብ ህይወትና ትሰርሕ ምዃንካ ክንፈልጥ እግዚኣብሔር። ብወላ ሓደ ነገር ድንብርጽ ከይበለና እግዚኣብሔር ከነኽብረካ፣ ልዕል ከነብለካ እውን እግዚኣብሔር ንጽሊ ኣለና። ወኣቦ ንቅዱሳንካ ጉልበት ሃቦም፣ ሓይሊ ሃቦም እግዚኣብሔር። እግዚኣብሔር ጎይታ ሰራዊት፣ ህድእ ኢልና እግዚኣብሔር ንስምካ ከነዕብዮ፣ ኣምላኽ ምዃንካ ክንፈልጥ እግዚኣብሔር። ህድእ በሉ እሞ ኣነ ኣምላኽኩም ምዃነይ ኣስተብህሉ ዝበልካ እግዚኣብሔር። ናባኻ ክንዕመቆብ። ስምካ ጽኑዕ ግንቢ እዩ፣ ጻድቕ ድማ ናባኻ ጎዩ መዕቆብ ተባሂሉ ተጻሒፉ ኣሎ እግዚኣብሔር። ናባኻ ክንምዕቆብ እግዚኣብሔር። ዝመጸ ይምጻእ እግዚኣብሔር፣ ከይፈራህና እግዚኣብሔር። ኣቦ፣ እዚ በጺሕናዮ ዘለና ግዜ ድማ እግዚኣብሔር ከተሕጽሮ። እዚ ናትካ ሓሳብ ኣይኮነን እግዚኣብሔር። ዝፈላሊ ሓሳብ እግዚኣብሔር ካብቲ ዝፈላሊ እከይ እሞ እግዚኣብሔር፣ ንስኻ ግን ክንተሓቋቆፍ ኣብ ሓደ ጉባኤ ኮይንና ንስምካ ልዕል ከነብሎ ኢኻ ትደሊ እሞ እግዚኣብሔር፣ ንሓጻር እዋን ክትገብራ እውን እግዚኣብሔር እጽሊ ኣለኹ። እግዚኣብሔር ኣቦ፣ ኣብዛ ሰዓት እዚኣ በዚ ወሪዱ ዘሎ ሕማም እውን እግዚኣብሔር ዝሳቐዩ ዘለዉ፣ ኣብ ሆስፒታል ድዩ ኣብ ቤቶም ድዩ እግዚኣብሔር፣ እታ የማነይቲ ኢድካ ክትሓልፎም እግዚኣብሔር እጽሊ ኣለኹ። ኣብዛ ሰዓት እዚኣ ፈውሲ ክሓልፎም እጽሊ ኣለኹ እግዚኣብሔር። ካብቲ ዘለዎ እግዚኣብሔር ብድድ ኢሎም ክትስኡ እጽሊ ኣለኹ እግዚኣብሔር። በቲ ዝተውሃበና ስልጣን እግዚኣብሔር፣ በቲ ኣብ ውሽጥና ቀሚጥካዮ ዘለኻ ስልጣን እግዚኣብሔር፣ በቲ ውሽጥና ቀሚጥካዮ ዘለኻ እግዚኣብሔር ጸጋ ንጽሊ ኣለና። ብድድ ክብሉ እግዚኣብሔር ኣቦ ንጽሊ ኣለና። ብመንፈስ ቅዱስ እግዚኣብሔር ብሓይሊ እዚ ቃል እዚ ኣብ ውሽጦም ክኣቱ እግዚኣብሔር ብድድ ክብሉ እግዚኣብሔር ንጽሊ ኣለና። እግዚኣብሔር ኣቦ ዝተደነሱ እንተሃልዮም፣ እግዚኣብሔር ሓይሊ ድሰኣኑ እንተደሃልዮም፣ እግዚኣብሔር ሓይሊ ሂብካ ከተተስኦም እጽሊ ኣለኹ እግዚኣብሔር። ዝጭነቑ ብዝተፈላለየ ናይ ጸላኢ ማእሰርቲ ተታሒዞም ዘለዉ እውን እግዚኣብሔር ኣቦ፣ ማእሰርቲ በጣጢስካ እግዚኣብሔር ንኽብርኻ ደው ከተብሎም እግዚኣብሔር፣ ንወንጌልካ ክነግሩ እግዚኣብሔር፣ ንዝጠፍእ ዘሎ ህዝብኻ ክመልሱ እግዚኣብሔር፣ ኣብ በረኽቲ ደው ከተብሎም እውን እጽሊ ኣለኹ እግዚኣብሔር። ወኣምላኽ፣ ሎሚ ወንጌልካ ዝንገር እዋን እሞ እግዚኣብሔር፣ ብሓይሊ ብትብዓት እግዚኣብሔር፣ ኣብ በረኽቲ ወፂና እግዚኣብሔር፣ ባንዴራ ናይ ወንጌል ከነንበልብል እግዚኣብሔር ክድግፈና እግዚኣብሔር እውን ንጽሊ ኣለና። ወኣቦ፣ የዒንትና ክትከፍት እግዚኣብሔር፣ እዋኑ ከነላልዮ እግዚኣብሔር፣ ከምቲ ደቂ ኣሳኮር እግዚኣብሔር ግዜኦም ዘለልዩ ዝነበሩ እግዚኣብሔር፣ ግዜና ከነለሊ እግዚኣብሔር ክትረድኣና እውን ንጽሊ ኣለና። ሃሌሉያ። ዝተፈላለየ ናይ ጸላኢ ሰራርሓ ናባና ዝውረሩ እውን እግዚኣብሔር፣ በጌታ በኢየሱስ ክርስቶስ ስም ምኽሮም ድዩ እግዚኣብሔር፣ ድግምቲ ድዩ እግዚኣብሔር፣ ጥንቆላ ድዩ እግዚኣብሔር፣ ፋሕ ክብል እግዚኣብሔር ንጽሊ ኣለና። ድብልቕልቕ ክኣትዎም እግዚኣብሔር ንጽሊ ኣለና። ሃሌሉያ። ኣብቲ ዘለዎ ክሽበሩ በዛ ሰዓት እዚኣ እውን እግዚኣብሔር ንጽሊ ኣለና። ኪዱ ተላዒልኩም እግዚኣብሔር፣ እዚ ጉባኤ እዚ ናይ ኣምላኽ ጉባኤ እግዚኣብሔር እብል ኣለኹ እግዚኣብሔር። ንኣምላኽ ዘየኽብር ነገር እግዚኣብሔር፣ ሕብረት ንኸይንገብር ምስ ኣምላኽ ዝተፈላለየ ተጽዕኖ፣ ሓይሊ ሓጢኣት እግዚኣብሔር ኣብ ቅዱሳንካ ድዩ ዘሸግር ድዩ እግዚኣብሔር ኣብ ህይወቶም ኣዴክት ኮይኑ ደሸግሮም በጌታ በኢየሱስ ክርስቶስ ስም ተጸሪጉ ክኸይድ እጽሊ ኣለኹ። እግዚኣብሔር ንስኻ ነዚ ህዝቢ እዚ እግዚኣብሔር ብደምካ ዝዓደግካዮ፣ ብደም ኢየሱስ ክርስቶስ ዝዓደግካዮ ካህንን መንግስትን ክኾነካ እግዚኣብሔር ምስ ኣምላኽ ተዓረቑ እንዳበለ እግዚኣብሔር ኣብ መንጎ ኮይኑ ዝዛረብ ህዝቢ እዩ፣ ክቡር ህዝቢ እዩ እግዚኣብሔር። እሞ ናይ ጸላኢ ኣሰራርሓ ከይወርሶ እግዚኣብሔር እጽሊ ኣለኹ። ኣብ ቤትካ እግዚኣብሔር ብቕድስና ክንመላለስ እግዚኣብሔር ሓንቲ እኳ ንዓኻ ዘየኽብር ዘበለ እግዚኣብሔር ተጸሪጉ ክኸይድ እግዚኣብሔር እጽሊ ኣለኹ። ሓይሊ መንፈስ ቅዱስ ካብዚ ቤት እዚ ክሰርሕ እጽሊ ኣለኹ እግዚኣብሔር። ብሓይሊ መንፈስ ቅዱስ እግዚኣብሔር ኣብዚ ቤት እዚ ክሰርሕ እጽሊ ኣለኹ። ኪድ ተላዒልካ እግዚኣብሔር ኣብዛ ሰዓት እዚኣ ናይ ጸላኢ ይውጻእ እግዚኣብሔር ኣቦ። እዚ ጉባኤ እዚ እግዚኣብሔር ተባረኸ ጉባኤ ይኹን እግዚኣብሔር። ምእታዎም ብሩኻት ይኹኑ፣ ምውጾም ብሩኻት ይኹኑ እግዚኣብሔር። ኣብ ዝኸድዎ ዘበለ መጎስ ክትቦም እግዚኣብሔር ኣቦ። ደገ ናይ ወንጌል ክትከፍተሎም እውን እግዚኣብሔር እጽሊ ኣለኹ። ሃሌሉያ። ክብሪ ንኣምላኽና ይኹን። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ደጊመ እብል ኣለኹ፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ኤልሻዳይ ኣዶናይ ዝኾነ ኣምላኽ፣ ዝሰምዕ፣ ዝርእይ፣ ዝድህስስ ኣምላኽ እዩ ዘለና። ንኣምላኽና ክብሪ ይኹኖ። እግዚኣብሔር ኣቦይ፣ thank you። የመስግነካ ደጊመ እግዚኣብሔር፣ ስለዚ መዓልቲ እዚ እግዚኣብሔር፣ እስኻ ዝገበርካዮ መዓልቲ እሞ ብኡ ድማ እግዚኣብሔር ባህ ኢልና ኣብ ጸጽባሕ እግዚኣብሔር ከነመስግነካ ኢና። ምስጋናና ኣይውዳእን እግዚኣብሔር፣ ኣይነጉረምርምን ኢና እግዚኣብሔር። እናመስገና፣ እናመስገና እግዚኣብሔር፣ ክሳዕ እታ ምጽኣት ጎይታ የሱስ ክርስቶስ እግዚኣብሔር ብዘይ መንቅብ ነፍስናን ስጋናን መንፈስናን ኩልንትናና እግዚኣብሔር ኣብ ቅድሜኻ ምሉእ ኮይኑ ክርከብስ እግዚኣብሔር ተዳሊና ክንጽበየካ እግዚኣብሔር፣ እታ መዓልቲ እቲኣ እግዚኣብሔር ብናፍቖት ክንጽበያ እግዚኣብሔር ኣቦ፣ ንስኻ ድማ እግዚኣብሔር ኣብ ከበባኻ ከተእትወና፣ ኣብ ሓለዋኻ ከተእትወና እግዚኣብሔር፣ በዚ እውን እግዚኣብሔር ይጽሊ ኣለኹ። ወኣቦ፣ ኩሉ ክብሪ ንዓኻ ይኹን፣ ስለቲ ትፈትዎ ጎይታ የሱስ ክርስቶስ ህያው ስም፣ ኣሜን። እግዚኣብሔር ይባርኩም። ክብሪ ንእግዚኣብሔር ይኹን። ኣምላኽ ይመስገን። እግዚኣብሔር ምሳና ኣሎ። ኣምላኽ ምሳና ኣሎ። ንነፍስኹም ከምኡ በልዋ፣ ኣምላኽ ምሳይ ኣሎ። ጭራስ ዘይጠፋእናስ ጸጋ እግዚኣብሔር ምሳና ስለ ዘሎ እዩ። ክብሪ ንኣምላኽ ይኹን። ክሳዕ እዛ መዓልቲ እዚኣ ዝረድኣና ኣምላኽ እሙን እዩ። እግዚኣብሔር ንዘለኣለም እሙን እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ኩልኹም እንኳዕ ብደሓን መጻእኩም። እግዚኣብሔር ኣዝየ ዘመስግኖ። እቲ ከይትቀራረቡ ትርሕሕቕ ደኣ ኣብሉ ኢኹም። ሰብኣይን ሰበይትን ዝኾንኩም፣ ኣሕዋት ዝኾንኩም ተተቐራረብኩም ደሓን፣ እቶም ካልኦት ግና፣ እቲ ኮፍ መበሊ ከምቲ መዲብናዮ ዘለና ተረሓሒቕኩም ኮፍ እንተበልኩም ጽቡቕ እዩ። ክብሪ ንኣምላኽ ይኹን። ንዓና ዝጠቅም ስለ ዝኾነ ከነኽብሮ ይግብኣና እዩ። ክብሪ ንኣምላኽ። ሎም መዓልቲ ከምቲ ዝጀመርናዮ ኣብ ያዕቆብ ኢና ዘለና። ሎም መዓልቲ እንመሃሮ ካብ መልእኽቲ ያዕቆብ፣ ካብቲ ብቐዳማይ ጀሚርና ደው ዝበልና፣ ያዕቆብ ምዕራፍ 1 ካብ ጥቕሲ 25፣ ካብ ጥቕሲ 19 ጀሚሩ ስጋዕ ጥቕሲ 25 ዘሎ ኢና ከነንብቦ እሞ ክንሪኦ ኢና። ያዕቆብ ምዕራፍ 1 ጥቕሲ 19 ጀሚረ ከንብብ እየ። ኩልኻትኩም ምሳይ ኮይንኩም ከተንብቡ ክዕድመኩም ይፈቱ። ፍቑራት ኣሕዋተይ፣ ፍቑራት ኣሕዋተየ፣ እዚ ትፈልጡ ኢኹም። ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጸበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ ከመይ ምዃኑ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት፣ ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን እዩ ይብለና። ንጸሊ ሓጺር ጸሎት። እግዚኣብሔር ኣምላኽና፣ በዛ ንግሆ እዚኣ ኣብ ኣጸድካ ተረኺብና፣ ገሌና እውን ብመስመር ድምፅኻ ክንሰምዕ፣ ካባኻ ቃል ክንቅበል ተዳሊና ኣለና እሞ፣ እግዚኣብሔር ኢድ ሰብ ዘይብሉ፣ ምኽሪ ሰብ ዘይብሉ፣ ምኽርኻ ጥራይ ዝኾነ ቃልካ ከተስምዓና ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ብእግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ብዙሕ ክኸውን እዩ ተባሂሉ ተጻሒፉ ከም ዘሎ፣ ብእግዚኣብሔር ዝተማሃርና ክንከውን እግዚኣብሔር ሎሚ ንግሆ ርድኣና። እግዚኣብሔር ኣእዛንና ክፈቶ፣ ልብና ክፈቶ፣ ውሽጥና ክፈቶ፣ ቃልካ ክንሰምዖን ክንርድኦንሲ እግዚኣብሔር ብመንፈስ ቅዱስ ደግፈና። ሰማያዊ ነገር ምድራዊ ሰብ ክርድኦ ከም ዘይክእል ቃልካ ነጊሩና ኣሎ። መንፈስካ እንተዘይገሊጹልና ኩሉ ንኣና ጭንቂ እዩ። እግዚኣብሔር ብመንፈስ ቅዱስ ንቓልካ ግልሃልና፣ ንቓልካ ግለጸልና፣ ንቓልካ ኣብርሃልና። ኣብ ውሽጥና ዘይንርስዖ ኮይኑ ተወቂጡ፣ ቃልካ ከም ብርሃን ኮይኑ ክመርሓና ምእንቲ ሎሚ ንቓልካ ኣብ ውሽጥና ኣብርሃዮ። እግዚኣብሔር ኣምላኽና፣ እዛ መዓልቲ እዚኣ ናትካ መዓልቲ እያ። እዛ ሰዓት እዚኣ ናትካ ሰዓት እያ። እዚ ግዜ እዚ፣ እዚ ቦታ እዚ፣ እዚ ህዝቢ እዚ ናትካ እዩ። ከምቲ ዝደለኻዮ ከም ፍቓድካ ክትገብር ምሉእ ሓላፍነት፣ ምሉእ ብልብና ፈቒድና ኩሉ ክትገዝኦ ንበካ ኣሎና። እግዚኣብሔር ኣምላኽና ብርኽቲ መዓልቲ ግበረልና። ኩሉ ክብሪ ንስምካ ይኹን። ስለ ዝሰማዕካና ተመስገን። ብሽም የሱስ ኣሜን። ኩልኹም ቅዱሳን እንቋዕ ብደሓን ናብ ቤት እግዚኣብሔር መጻእኩም። ሎሚ ድማ ንነፍሲ ወከፍና ዝኸውን እግዚኣብሔር ቃል ኣለዎ። ንነፍሲ ወከፍና ዝኸውን እግዚኣብሔር ቃል ሓጺርዎ ይፈልጥን። ኩሉ ግዜ ኸኣ እዩ እግዚኣብሔር ዝዛረብ። ኣምላኽ ሓንሳእን ክልተ ሳዕን ይዛረብ ይብለና። እቲ ቃል ቀጺሉ ክነግረና ከሎ ኣምላኽ ሓንሳእን ክልተ ሳዕን ይዛረብ፣ ደቂ ሰባት ኣየስተውዕሉን እዮም። እግዚኣብሔር ምስትውዓልና ይኽፈቶ እምበር ኣምላኽ ኩሉ ግዜ እዩ ዝዛረብ። ክብሪ ንኣምላኽ ይኹን። ብምሉእ እቲ መልእኽቲ ክንሰምዖ ኣቕሊብና ይደሊ። ኣብቲ ቃል ኣምላኽ ቅድሚ ምእታወይ ሓደ ዛንታ ክነግረኩም እዮም። ዝቐረባ መዓልቲ ሓደ ናይ ቀደም ዓርከይ ተራኺብና ዝበለኒ፣ ቆጸራ ጌርናሲ ሰዓት 10 ተቋጺርናስ ኣነ ኸኣ ሰዓት 9 መሲልኒ ሰዓት 9 ተረኺበ ማለት እዩ። ደሓር እምበኣር ተሪፋ እያ እዛ ቆጸራ ኢለ። ኣይተረፈትን፣ ንስኻ ኢኻ ቀልጢፍካ ኣቲኻ ኢሎምኒ ማለት እዩ። ኣታ ሓወይ ብሓንሳእ ተንህሉስ ዕላል ምዕለልኩኻ ነዛ ዝገበርካያ ትገልጽ ኢልኒ። ደይተዕልለኒ እሞ ኢለዮ ማለት እዩ። ደሓር ክነግረኒ ከሎ እታ ዕላል እንታይ ኢሉ? ምሉእ መልእኽቲ ዘይምስማዕ፣ እቲ ሕመረት መልእኽቲ፣ እቲ ቀንዲ መልእኽቲ እንተ ደይ ሒዝካዮ ኣብቲ ግብሪ ትጋገ ኢኻ ማለት እዩ። እቲ ትዛረቦ እውን ጌጋ ይኸውን፣ እቲ ትገብሮ እውን ጌጋ ይኸውን። ስለዚ ምሉእ ምኽሪ ክትሰምዕ ኣለካ። ስለዚ ቃል ኣምላኽ ክንሰምዕ ከለና ምሉእ ክንሰምዖ ኣለና። ሕጂ እንታይ ይብለንስ ሓደ ሰብኣይሲ ነቦኡስ፣ ሓደ ኣቦስ ንወዱሲ ኪድ በቕሊ ገዚእካ ምጻእ ኢልዎ። ስለዚ እታ በቕሊ ክትገዝኣ ከለኻ ግን ስና ረኣያ፣ ስኒ ክህልዋ ኣለዎ። ስለዚ ብስና እያ ትፍለጥ፣ ኣረጊት ምዃና መንእሰይ ምዃና ብስና እያ ትፍለጥ። ስለዚ ኬድካ ስና ርኢኻ ግዝኣያ ኢልዎ። እቲ ቆልዓ እቲ መንእሰይ በቕሊ ገዚእካ ምጻእ ስኒ ኸኣ ርአ ጥራይ ሰሚዑ እምበር ብኹሉ ይሰምዖን። ዓር ኣብ ዕዳጋ ምስ ከደ በቕሊ ረኺቡ ክገዝእ። በቕሊ ክገዝእ ከሎ እዛ በቕሊ ክንደያ ኢሉ ዋጋኣ ምስ ተሰማምዐ እምበኣር እስኪ ኢሉ ነቶም ሰብኣይ ስንኹም ኣርእዩኒ ኢልዎም። እሶም ከዓ ጽቡቕ ስኒ እዩ ነይርዎም። ጫሕ ምስ ኣበልሉ ጽቡቕ እምበኣር ወስዳ እየ ኢሉ በቕሊ ሒዙ ኸይዱ። ኣብ ገዛ ምስ በጽሐ ወያ በቕሊ ስኒ ይነበራን። ስለዚ ሙሉእ መልእኽቲ ይሰምዐን። ሙሉእ መልእኽቲ ተሰምዐ ተጋገየን ነይሩ። ጎራፍ ኣረጊት በቕሊ ሒዙ ኣይምመፀን ነይሩ። ስለዚኣ ትምህርቲ ኮይናሃኒ እሞ ሙሉእ ምኽሪ ኣምላኽ፣ ሙሉእ ቃል ኣምላኽ ብዘይተረፍ ብሙሉእ ክንሰምዖ ምእንቲ ኸይንጋገ። ኣብዚ ሒዝናዮ ዘለና ናይ ያዕቆብ መልእኽቲ እውን ንሱ እዩ ዝነግረና። ካብ ጥቕሲ 19 ጀሚሩ ስጋዕ 26 እውን፣ ብድሕሪኡ እውን ካልኣይን ሳልሳይን ምዕራፍ ራብዓይ ምዕራፍ እናቐጸልና ምስ ከድና ሃዋርያ ያዕቆብ እቲ ናቱ ኮንሰርን እቲ ናቱ ስክፍታ ምስቲ ቃል ኣምላኽ ዘለዎም ርክብ ዝንቡዕ ከይከውን፣ ምስቲ ቃል ኣምላኽ ዘለዎም ርክብ ልክዕ ዝተተኻኸለ ከይኮነ ከይተርፍ እሞ ነቲ ቃል ኣምላኽ ሰሚዖም ዘይገብርዎ ሰባት ኮይኖም ከይርከቡ፣ እተድሕን እምነት ዘይብሎም ኮይኖም ከይርከቡ፣ ኣብቲ ህይወት ክርስትና ምንባር ከዓ ከምቲ ቃል ኣምላኽ ዝብሎ ዘይኮነስ ከም ፍቓዶም ምንባር ከይገብሩ፣ ከምኡ ምእንቲ ከይነብሩ፣ ከምቲ ቃል ኣምላኽ ዝብሎ ናብራ ምእንቲ ክነብሩ እዩ ዝምዕዶም። ምኽንያቱ ኣብቲ መጀመርያ ንዝክር ተኾይንና መልእኽቲ ያዕቆብ ከም መልእኽቲ ሮሜ ኣይኮነን። መልእኽቲ ያዕቆብ ከም መልእኽቲ ጳውሎስ ናይ ኤፌሶን ኣይኮነን። ምኽንያቱ መልእኽቲ ያዕቆብ ንክርስቲያናት እዩ ተጻሒፉ። ንክርስቲያናት ክጽሕፍ ከሎ ኸዓ እቲ ክርስቲያን ምዃን ኣብ ዘጠራጥር ጉዳይ ከየእተወ ክርስቲያናት ከም ዝኾኑ እሞ ግና እቲ ክርስቲያናዊ ናብራ ብዛዕባ ናብራ ክርስትና እምበር ብዛዕባ ምድሓን ብዛዕባ እምነት ከም ዘይዛረብ፣ ብዛዕባ ጎይታናን መድሓኒናን የሱስ ክርስቶስ ብስጋ ምግላጹ፣ ብዛዕባ ጎይታናን መድሓኒናን የሱስ ክርስቶስ ምእንቲ ሓጢኣትና ምሟቱ፣ ምትንስኡ፣ ምኽባሩ ኣይዛረብን። ከመይ ጌርካ ኣሚንካ ትድሕን፣ ከመይ ጌርካ ሓጢኣትካ ይሕደገልካ ኣብ ያዕቆብ ኣይንረኽቦን ኢና። ኣብ ያዕቆብ ንረኽቦ ግና ከም ክርስቲያን ከመይ ኢልካ ትነብር ኢና ንረክብ። ተግባራዊ ትምህርቲ እዩ ናይ ያዕቆብ። ስለዚ ኩላትና ኣይ ኣስዩም ከም ኣመንቲ ማለት እዩ ከመይ ኢልና ክንነብር ከም ዝግባኣና ኣብኡ ተቐሚጡልና ዘሎ መትከላት ፈሊጥና ልክዕ ከምኡ ምስቲ ቃል ኣምላኽ ተሰማሚዕና ክንነብር እዩ ዝምዕደና ማለት እዩ። ስለዚ ሰተት ከየበልና ኩሉ ክንሰምዖ እሞ ኣብቲ ምግባር ከዓ ከይተጋገና ከምቲ ኣምላኽ ዝደልዮ ኮይንና ክንገብር ምእንቲ ከም ዝኾነ ንሓዞ። ኣብቲ ዝሓለፈ ካብዚ ዘንበብናዮ ሃዋርያ ያዕቆብ ሓሙሽተ ትእዛዛት ኣዚዝዎም ነቶም ሰማዕቱ። ትእዛዝ ክንብል ከለና ኸዓ ንትእዛዝ ሓንቲ ምርጫ እምበር ብዙሕ ምርጫ የብሉን ኢልና። ምዕዶ ብዙሕ ምርጫ ክህልዎ ክእል እዩ። ትእዛዝ ግና ሓንቲ ምርጫ፣ ነታ ትእዛዝ ተኣዚዝካ እንታይ ምግባር ጥራያ እታ ምርጫ። ስለዚ እተን ዝኣዘዞም ትእዛዛት ኣብ ዝሓለፈ ከነስተውዕል ከለና ሓደ እንታይ ኢሉ? ንምስማዕ ቅልጡፋት ኩኑ፣ ንምዝራብ ድንጉያት ኩኑ፣ ንኹራ ድንጉያት ኩኑ፣ ብዝሒ ክፍኣትን ርኽሰትን ኣርሕቑ፣ ገበርቲ ቃል ኩኑ ኢሉ ከም ዝኣዘዘ ርኢና ኣለና። ኣብ ዝሓለፈ ክንርኢ ከለና ንምስማዕ ቅልጡፋት ክንከውን ከም ዝግባኣና ተዛሪብና፣ ክንሰምዕ ከለና ጥንቁቓት ሰማዕቲ ክንከውን ኣብቲ ቃል ኣምላኽ ብዝምልከት፣ እንደገና እውን ንምዝራብ ደንጎይቲ፣ ከይፈለጥና እቲ ቃል ኣምላኽ ከይበርሃልና ንምዝራብ ከይንቕልጥፍ ክንጥንቀቕ ከም ዘለና ኸዓ ርኢና ማለት እዩ። ንምስማዕ ቁልጡፋት ክንከውን ከለና፣ ንምዝራብ ከዓ ድንጉያት ክንከውን ከለና፣ ንምርዳእ ዕድል ከም ንረክብ፣ ስቕ ክንብል ከለና ብዙሕ ከም እንሰምዕ፣ ብዙሕ ከም እንመሃር ኣብ ዝሓለፈ ተዛቲናሉ ነርና። ድሕሪ ቃል ኣምላኽ ምስ ተዛተና፣ ምስ ሓደ ሓው ተራኺብና ክንዕልል ከለና፣ ኣነስ ቀደም ኣብ ዓለም ከለኹ ብምዝራብ ኢኻ ትመሃር ዝብል እየ ሒዘ ነይረ መትከል። እንተ ተዛሪብካ ኢኻ ትመሃር፣ ብምዝራብ ኢኻ ትመሃር፣ ኣብ ዓለም እውን ብምዝራብ ኢኻ ትመሃር እዩ ዝበሃል። ብምዝራብ ከምኡ እዩ ዝመስለኒ ነይሩ። ሎም እንተረኣኽዎ እቲ ቃል ኣምላኽ ምስ ተመሃርና ግን ብሓቂ ስቕ ኢልካ ብምስማዕ እባ ኢኻ ብዙሕ ፍልጠት እትውስኽ። ድሓር ሓንቲ ጥቕሲ ብልበይ መጺኣኒ ኢሉ። እታ ጥቕሲ ድማ ኣብ ኢሳያስ ምዕራፍ 50 ካብ ጥቕሲ 4 ጀሚራ ዘላ እያ። ዘገርም ጎይታናን መድሓኒናን የሱስ ክርስቶስ እኳ ንምስማዕ ቁልጡፍ ከም ዝነበረ፣ ነቢያት ኣቐዲሞም እውን ሰማዒ ከም ዝኸውን እቲ መሲሕ ተዛሪቦም ከም ዝኾኑ ኣብኡ ተጻሒፉልና ኣሎ። ኩሉ ግዜ ክሰምዕ ኢሉ ጎይታ ባዕሉ የሱስ ክርስቶስ ኩሉ ግዜ ክሰምዕ። ክሰምዕ ከሎ ነብኡ ክሰምዖ፣ ነብኡ ክሰምዖ ከሎ ከዓ ብጥንቃቐ ክሰምዖ። ኩሉ ግዜ ኣብ ኣፍ ደጊኡ እናመፀ ደው ክብል እሞ ኩሉ ግዜ ክሰምዕ ካብ ኣቦኡ። ምእንቲ ምስ ወፀ ክነግር ከሎስ ሰተት ከየበለ ከምቲ ኣቦኡ ዝበሎ ገይሩ ክዛረብ ምእንቲ፣ ከምቲ ኣቦኡ ዘረኣዮ ገይሩ ምእንቲ ክገብር። ኢሳያስ ገና ከይኮነ ከሎ ብማዕዶ ብመንፈስ ተገሊጹሉ፣ እቲ ዝመጽእ መሲሕ ካብ ኣቦ እናተቐበለ፣ ካብ ኣቦ እናሰምዐ፣ ኣቦ ዝገብሮ እናረኣየ፣ ከም ዝገብር ከም ዝዛረብ ኣቐዲሙ ተነቢዩ ኣሎ። ከምዚ ይብል እቲ ጽሑፍ፣ ንድኹም ብቓል ገይረ ምጽንናዕ ምእንቲ ክፈልጥሲ፣ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። ኣብ ጸጽባሕ የንቅሕ፣ ከም ተምሃሮ ክሰምዕ ንእዝነይ የንቅሖ። እግዚኣብሔር ኣምላኽ እዝነይ ከፈተለይ፣ ኣነ እውን ኣይኣበኹን ኣየድሓርሓርኩን። ናይ ምሁራት ልሳን ክህልወካስ ቅድም ተምሃራይ ክትከውን ከም ዘለካ እዩ ዝዛረብ። ቅድም እዝንኻ ክነቅሕ ከም ዘለዎ፣ ክሰምዕ ክነቅሕ እየ። እንታይ ከም ዝብለኒ፣ እንታይ ከም ዝዛረበኒ ምእንቲ ክፈልጥ ኣብ ጸጽባሕ እዝነይ ከፊተ ኣንቂሐ፣ እዝነይ ኣፈይ ከዓ ስቕ ኣቢለ፣ እንታይ ከም ዝብለንን እንታይ ከም ዝዛረበንን ሰተት ከየበልኩ ምእንቲ ክሰምዖ ኣብ ጸጽባሕ ኣንጊሄ ክሰምዖ እየ። ዝብለኒ ክሰምዕ እየ። ስለዚ ዝብሎ እናሰምዐ የሱስ ክርስቶስ፣ ኣቦ ዝብሎ እናሰምዐ፣ ኣቦ ዝገብሮ እናረኣየ ከም ዝገበረ ባዕሉ ጎይታናን መድሓኒናን የሱስ ክርስቶስ ኣብቲ ዝሃቦ መልእኽቲ ተዛሪቡ ኣሎ። ኣብ ወንጌል ዮሃንስ 5ይ ምዕራፍ ጥቕሲ 30 ባዕሉ ጎይታና የሱስ ክርስቶስ ካብ ርእሰይ ገለ ክገብር ኣይክእልን እየ፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቁኑዕ እዩ። ስለዚ ዝሰምዕ ከም ዝነበረ፣ ጽን ይብል ከም ዝነበረ ነብኡ ኣብ ጎይታናን መድሓኒናን የሱስ ክርስቶስ ኣብዚ ይነግረና። ኣብ 8ይ ምዕራፍ ወንጌል ዮሃንስ ከምዚ ኢሉ፣ ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ፣ እቲ ዝለኣኸኒ ግና በዓል ሓቂ እዩ፣ ካብኡ ዝሰማዕክዎ ንዓለም እነግር ኣለኹ በሎም። እንደገና ኣብ ዮሃንስ 5:40፣ ሕጂ ግና ንኣይ ካብ ኣምላኽ ዝሰማዕክዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም፣ ካብ ኣቦ ዝሰማዕክዎ እዩ። ስለዚ ጎይታናን መድሓኒናን የሱስ ክርስቶስ እኳ ናይ ርእሱ ኣይነበሮን፣ ናይ ርእሱ ኣይገበረን። ኣብቲ ዝበሎ ኩሉ ትምህርቱ እንተርኢናዮ ካብ ኣቦ ተቐበልክዎ፣ ኣቦ ዝበለኒ፣ ኣቦ ዝተዛረበኒ፣ ኣቦ ዘረኣየኒ፣ ካብኡ ዝሰማዕክዎ። ስለዚ ምሸት ምሸት ኣብ ከረን እናደየበ ምስ ኣቦኡ ይራኸብ፣ ነብኡ ኸዓ ክሰምዖ ይሓድር፣ ኣቦኡ ዘረኣዮ ድማ ክርኢ ይሓድር። ንግሆ ተሲኡ ኸዓ ኣብቲ ህዝቢ ወሪዱ ኸዓ ኣቦኡ ዝበሎ ይዛረብ፣ ኣቦኡ ዘረኣዮ ኸዓ ይገብር ከም ዝነበረ ይነግረና። ኣብ ወንጌል ዮሃንስ ምዕራፍ 15 ጥቕሲ 15፣ እቲ ካብ ኣቦይ ዝሰማዕክዎ ዘበለ ንኣኻትኩም ስለ ዘፍለጥኩኹም እየ ንዓለም ዘፍለጠ ኣቦ ዝበሎ እዩ የሱስ ክርስቶስ ዘፍለጣ። ስለዚ ስለ ዘፍለጥኩኹም ንስኻትኩም የዕሩኽተይ ኢኹም እምበር ባሮት ኣይኮንኩምን ኢሉ ይዛረብ። ናይ መዝሙር ዳዊት ጸሓፋይ ኣብ መዝሙር ዳዊት 40 እቲ ኣዝዩ ዘደንቕ ካብ ምዝራብ ምስማዕ ከም ዝበልጽ፣ ሓደ ግዜ እውን ኣብ ሳሙኤል እውን ከምኡ ኢሉ ኣሎ። ካብ ብዙሕ ደዓውል፣ ካብ ስብሒ፣ ካብ መስዋእቲ፣ ካብ ተፈላለየ ነገር ምግባርሲ ንእግዚኣብሔር ባህ ዘብሎ ጽን ምባል እዩ። ንእግዚኣብሔር ምስማዕ፣ ንእግዚኣብሔር ምእዛዝ እዩ ንኣምላኽ ባህ ዘብሎ። መስዋእቲ ኣይኮነን፣ ብዙሕ መስዋእቲ ኣይኮነን፣ ብዙሕ ስብሒ ደዓውል ኣይኮነን። ንኣምላኽ ባህ ዘብሎስ ዝሰምዖ ሰብ እዩ። ጽን ዝብሎ ሰብ እዩ ንኣምላኽ ባህ ዘብሎ ኢሉ ተዛሪቡ ኣሎ። ዘማራይ ዳዊት ከኣ ከምዚ ኢሉ ልክዕ ንዕኡ ዝመስል ኣብ ምዕራፍ 40 ጥቕሲ 6፣ ንመስዋእትን መባእን ባህጉ የብልካን። ንመስዋእትን መባእን ባህጉ የብልካን። እግዚኣብሔር ባህጉ እንገብሮ ግብርታት ኣይኮነን። እግዚኣብሔር ዝደልዮ ክቕጽል ከሎ ኣእዛነይ ከፈትካለይ። መስዋእቲ ምሕራርን መስዋእቲ ሓጢኣትን ኣይትደልን ኢኻ። ኣእዛነይ ከፈትካለይ። እግዚኣብሔር እዝኑ ከፊቱ ዝሰምዕ ሰብ፣ እግዚኣብሔር ጽን ዝብል ሰብ ይደሊ። ንእግዚኣብሔር ጽን፣ ኣብዚ ጫቑጫቕ ዝመልኦ ዘመን፣ ኣብዚ ምዝራብ ዝበዝሖ ዘመን፣ ኣብዚ ኣፍካ ምኽፋት ዝበዝሖ ዘመን፣ ኣፎም ዓጽዮም ንእግዚኣብሔር ዝሰምዑ፣ ድምፂ እግዚኣብሔር ዝደልዩ እግዚኣብሔር ይደሊ። ካብ ሰማይ ድምፂ ዝጽበዩ፣ ካብ ኣምላኽ ቃል ዝጽበዩ፣ ካብ መምሃራኖም ቃል ዝጽበዩ፣ ካብ ሰበኽቲ ወንጌል ቃል ዝጽበዩ እግዚኣብሔር ይደሊ ማለት እዩ። ክንሰምዕ ከለና ኸዓ ኩሉ ክንሰምዖ፣ ከምቲ ጎይታናን መድሓኒናን የሱስ ክርስቶስ ከመይ ኮይኑ ከም ዝሰምዖ ኢሳይያስ ከም ዝነገረና፣ ከም ተመሃራይ ክሰምዕ ንእዝነይ የንቅሖ። ኣብ ጸጽባሕ የንቅሖ። ኣብ ጸጽባሕ ኩሉ ግዜ ንእግዚኣብሔር ክንሰምዖ ልብና ድልው፣ ኣእዛንና ክፉት ክኸውን ይግባእ። ኩሉ ግዜ እቲ መንፈስ ነታ ማሕበር ይብላ እዩ። ኩሉ ግዜ እቲ መንፈስ ነታ ማሕበር ይዛረባ እዩ። ኩሉ ግዜ እግዚኣብሔር ንህዝቡ ይዛረቦ እዩ። እግዚኣብሔር ክዛረብ ከሎ ግን ኩሉ ግዜ ሰማዒ እዩ ዝደሊ። ዝሰምዖ ይደሊ። ዝዛረብ ዘይኮነስ ዝሰምዕ ይደሊ እግዚኣብሔር። ስለዚ ንምዝራብ ድንጉያት፣ ንምስማዕ ከዓ ቁልጡፋት ክንከውን ሃዋርያ ያዕቆብ ብቓሉ ገይሩ ምዒዱና ኣሎ። ክብሪ ንኣምላኽ ይኹን። እቲ ሳልሳይ ትእዛዝ ኩራ ዝብል እዩ። ብዛዕባ ኩራ፣ ንኹራ ከዓ ደንጎይቲ ኩኑ ኢሉ ኣብኡ ኣዚዙና ኣሎ። ኩራ ኣብ ውሽጢ ሰብ ዝፍጠር ተፈጥራዊ ስምዒት እዩ። ስለዚ ኩሉ ሰብ ጥዕና ዘለዎ ክኹሪ ይኽእል እዩ። ዘኾሪ ምስ ኣጋጠሞ ክኹሪ ግድን እዩ። ዘኾሪ ኣጋጢምዎ ዘይኩሪ እንተኾይኑ፣ ምናልባት እንታይ ደኣ ኮይኑ እዩ ኢልና ክንሓስብ ንኽእል ኢና። እንተኾርዩ ግን ንቡር እዩ ማለት እዩ። ምኹራይ ንቡር እዩ። ዘኾሪ ምስ ረኸብካ፣ ቃል ኣምላኽ እውን እንታይ ይብለና እዩ? ክወርዩ። ምስ ኮረኹም ግና ሓጢኣት ኣይትግበሩ። ኣብቲ ኹራኹም ፀሓይ ኣይዕረብኩም፣ ንዲያብሎስ ከዓ ስፍራ ኣይትሃብዎ እዩ ዝብለና እምበር ኣይትኾርዩ ኣይብለናን እዩ። ኩራ ክበሃል ከሎ ብሓፈሻ ክልተ ዓይነት ኩራ እዩ ዘሎ። ቅድሚ ሕጂ ተዛቲናሉ ኣለና። ክልተ ዓይነት ኩራ ኣሎ። እቲ ሓደ ኩራ ቁኑዕ ኩራ እዩ፣ ወይ ከዓ ጽድቃዊ ኩራ ንብሎ። እቲ ካልኣይ ኩራ ድማ ዘይቁኑዕ፣ ዘይጽድቃዊ ኩራ ኣሎ። እቲ ጽድቃዊ ኩራ እንብሎ ወይ ቁኑዕ ኩራ እንብሎ ድኹም ብሓያል ክጽቀጥ ወይ ክዕመጽ ከሎ ርኢኻ፣ ሃብታም ንድኻ ክዕምጾ ከሎ፣ ሓጢኣት ክግበር ከሎ፣ ነውሪ ክግበር ከሎ፣ ሕጊ ኣምላኽ ክጠሓስ ከሎ፣ ቤት ኣምላኽ ክተራመስ ከሎ፣ ቅንኣት ቤትካ በልዓኒ ዝበሎ፣ ከምዚ ዓይነት ኩራ ክንኩሪ ተፈቒዱልና እዩ። ዘይጽድቃዊ ኩራ ግና ኣሎ። ዘይጽድቃዊ፣ ዘይቁኑዕ ኩራ ምኹራይ ከኣ ኣሎ። እዚ ኩራ እዚ ድኹም፣ እዚ ካልኣይ ዘይጽድቃዊ ኩራ ድማ ድሌትካ ክግበረልካ ኢልካ ብኹራ ሰባት ከተፈራርህ ከለኻ፣ ንናይ ውልቅኻ ረብሓ ኢልካ ክትኩሪ ከለኻ፣ ካብ ስስዐ ዝተላዕለ ኩራ፣ መሰለይ ትብሎ ከተኽብር ኢልካ ናይ ግልኻ ክትኩሪ ከለኻ፣ እዚ ኸኣ ዘይጽድቃዊ፣ ዘይቁኑዕ ኩራ ይበሃል። ኩራ ንሕና ሓደ ቃል እዩ ዘለና ነቲ ኩራ ዓይነት። እቶም ግሪኻውያን ግን ዝተፈላለየ ኣስማት እናሃቡ ነቲ ኩራ ዓይነት ይፈላልይዎ እዮም። ክልተ ናይ ግሪክ ቃል ክጥቀም እየ። ክልተ ዓይነት ኩራ ኣሎ። እቲ ሓደ ዓይነት ኩራ ብግሪክ ቱሞስ ይበሃል። እቲ ካልኣይ ዓይነት ኩራ ኸኣ ኦርጌ ዝበሃል ኩራ ኣሎ። ክልቲኡ ኩራ እዩ። ፍልልዩ ግና እቲ ቱሞስ ዝበሃል ዓይነት ኩራ ቀልጢፉ ብደገ ዝግለጽ፣ ትሪፍ ትሪፍ ዝብል ዝረአ ብደገ ክኸውን ከሎ፣ እቲ ኦርጌ ዝበሃል ግን ቀልጢፉ ኣብ ደገ ዘይግለጽ፣ ኣብ ውሽጢ ተዓቑሩ ዝጸንሕ ዝሕንሕን ዓይነት እሞ፣ ግዜን ኣጋጣምን ተጸብዩ ድማ ብሕነ ምፍዳይ ዝግለጽ ኩራ እዩ። ስለዚ ክልተ ዓይነት ኩራ ኣሎ፣ ቀልጢፉ በጨቕ ኢሉ ዝረአ፣ እቲ ካልኣይ ዓይነት ኩራ ግን ደይረአ፣ ቀስ እናበለ ግን ኣብ ሕነ ምፍዳይ ዝኸይድ ዓይነት ኩራ ኣሎ። ኣብ መጽሓፍ ቅዱስ ነዚ ኣብ ዝተፈላለየ ቦታ እቲ ፍጻሜ ናይ ከምዚ ዓይነት ኩራ ክንሪኦ ንኽእል ኢና። ብፍላይ እዚ ኦርጌ ዝብል ኩራ ኣብ ብሉይ ኪዳን ኣቤሰሎም ወዲ ንጉስ ዳዊት ሓደ ግዜ ገለ ነገር ምስ ኮነ ኮርዩ፣ ኣምኖን ዝበሃል ሓዉ ወዲ ዳዊት ንሓፍቱ ምስ ዓመጻ ኡይ እናበለት እናጎየየት ክዳና ቀዲዳ ሓመቑሽቲ ብርእሳ እናበለት ናብ ኤቤሰሎም ሓዋ መጺኣ ኡይ እናበለት፣ "እንታይ ኮይንኪ? እንታይ ኮይንኪ? እንታይ ረኺብኪ? እንታይ ኮይንኪ ኢኺ ተእውዪ ዘለኺ? ሓውኺ ምሳኺ ዶ ኣይነበረን? ኣምኖን ምሳኺ ዶ ኣይነበረን?" ኡይ ኢላ። ደሓር ምስ ፈለጠ፣ "ስቕ በሊ" ኢልዋ። "ስቕ በሊ፣ ክዳንኪ ቀይሪ፣ ኣብ ገዛ ኮፍ በሊ፣ ስቕ በሊ።" ስቕ ኢላ። ምንም ከም ዘይኮነ ኣቤሰሎም ኣብዛ ልቡ እታ ኩርኡ ሒዝዋ ጸኒሑ። ኦርጌ ዓይነት ኮሪ እዩ፣ ጉሂ እዩ፣ ሓሪቑ እዩ። ንኣምኖን ሓዉ ግና ነቲ ዝዓመጻ ምንም ኣይበሎን። ስቕ እዩ። ስቕ። ግዜን ኣጋጣምን ተጸብዩ ግና ኣባጊዕ ክቖርጽ ምስ ከደ ናይ ምሳሕ ነገር ኣዳልዩ ንኣምኖን ዓዲምዎ። ንኣምኖን ምስ ዓደሞ፣ ኣምኖን ከኣ ደሓን ኣሎ ኢሉ ምስ መጸ፣ ኣብታ እተዓደመላ ምሳሕ ቀቲልዎ ንሓዉ። እቲ ኩርኡ ብሕነ ምፍዳይ ገሊጽዎ። እዚ ከምዚ ዓይነት ኩራ ኦርጌ ይበሃል። ቱሞስ ግን ብኡን ንብኡን ዝግለጽ ኩራ ከም ዝኾነ ነቕልበሉ። ኣብዚ ሒዝናዮ ዘለና ናይ ያዕቆብ መልእኽቲ፣ ሃዋርያ ያዕቆብ ተጠቒሙሉ ዘሎ ቃል እቲ ኦርጌ ዝብል ቃል እዩ ተጠቒሙ። ዘይግለጽ ብላዕሊ ግን ክግለጽ ከሎ ኣዋዲድካ፣ ኣራቢሕካ፣ ኣጽኒዕካ ብሕነ ምፍዳይ ዝግለጽ ኩራ ከም ዝኾነ እዩ ዝዛረብ። ኣብዚ ቃል እዚ ንምንታይ ከም ተጠቕመሉ በቲ ዓውደ ንባብ ክንዕዘቦ ከለና፣ እቶም ሰማዕቲ እቲ ቃል ሓቂ ምስ ተነግሮም፣ እቲ ኮንቴክስት ክንሕዞ ይደሊ። እቲ ዓውደ ንባብ ኣብዚ ክፍሊ እዚ ዝዛረበሉ ዘሎ ሃዋርያ ያዕቆብ፣ እቶም ሰባት ዘሕርቖምን ዘጉህዮምን ኣይትኾርዩ ዝብሎም ዘሎ፣ እንታይ እዩ ዘኾርዮም እንተኢልና፣ ዕለታዊ ናብርኦም ካልእ ዘይኮነ ብቓል ኣምላኽ እዮም ዝኹርዩ። ዘኾርዮም መሰረታዊ ነገር ቃል ኣምላኽ እዩ። ካብ መጀመርያ ንምስማዕ ቅልጡፋት፣ ንምዝራብ ድንጉያት፣ ንኹራ ድንጉያት ክብል ከሎ ኣብቲ ቃል ኣምላኽ ምስማዕን ኣብ ምዝራብን ዘሎ ኩነታት ምዃኑ ነስተውዕለሉ። ስለዚ እቶም ሰባት፣ እቶም ሰማዕቲ ንምንታይ ይኹርዩ ከም ዝነበሩ፣ እቲ ቃል ሓቂ ምስ ተነግሮም ነቲ ናይ ሓጢኣት ህይወቶም ስለ ዝቆልዖ እሞ ፊት ንፊት ስለ ዝቃወሞም እቲ ቃል ኣምላኽ ነቲ ቃል ክሰምዕዎ ኣይሕጎሱን። ካብዚ ዝተላዕለ ድማ ነቲ ቃልን ነቲ ቃል ሓቂ ዝነግርን ሰብ ይጸልእዎም፣ ይቕየምዎም። ናይ ውሽጦም ናይ ባዕሎም ሽግር ምዃኑ ድማ ኣየስተውዕልዎን። እሞ ግዜን ኣጋጣምን ክረኽቡ ከለዉ ኩርኦም ብመልክዕ ሕነ ምፍዳይ ይድርጉሕዎ ስለ ዝነበሩ እዩ እዚ ቃል እዚ ሃዋርያ ያዕቆብ ጽሒፉሎም። እዚ ኣብ ታሪኽ ኩሉ ግዜ ዝፍጸም ዓይነት ኩራ ከም ዝኾነ፣ ብፍላይ እቶም ሰበኽቲ ወንጌል ዘጋጥሞም ዝነበረ ነቲ ሓቂ ምስ ነገሩ ብዙሕ ነድርን ብዙሕ ታዕታዕን ክሳዕ ሞት እውን ዘብጽሖም ዝነበረ፣ ጎይታናን መድሓኒናን የሱስ ክርስቶስ እውን ዝቐተልዎ ስለቲ ሓቂ ዝነገሮም፣ እቲ ህይወቶም ስለ ዝቐልዖ በቲ ሓቂ፣ ነቲ ህይወቶም ፌስ ስለ ዝገበሮ፣ ቻለንጅ ስለ ዝገበሮም፣ እቲ ግብዝነት ዝተመልኦ ህይወቶም ስለ ዝቐልዖ፣ ሕነ ክፈድዩ ክብሉ እዮም ኣብ የሱስ ክርስቶስ ዝነደሩን ንየሱስ ክርስቶስ ከዓ መወዳእታ ዝቐተልዎን። ንዮሃንስ መጥመቕ እውን ከምኡ፣ ንስቲፋኖስ እውን ከምኡ። እቲ ቃል ሓቂ ምስ ነገሮም፣ እቲ ቃል ሓቂ ኣብ ውሽጦም ኣትዩ፣ እቲ ናይ ውሽጦም ዕርቃኖም ስለ ዘውፅኦም፣ እቲ ሓጢኣቶም ስለ ዝገለጾ፣ ነዚ ንምሽፋን ክብሉ ብሕርቃን ተላዒሎም ነቲ ሓቂ ዝነግር ሰብ ከም ዝቐተልዎ ኢና ንርኢ ማለት እዩ። ኣብዚ ዓዲ እዚ ኣብ ኣሜሪካ ብዙሕ ከምኡ ዝዓይነቱ ነገር ተፈጺሙ ኣሎ። ኣብዚ ዓዲ እንተ ደኣ ተኸታቲልናዮ ኮይንና፣ ኣብ ዝኾነ ቤት ፍርዲ ክንከይድ ከለና፣ ሕጂ ኣትሪፎሞ ኣለዉ። ኣብቲ ኣፍ ደገ ቤት ፍርዲ 10 ትእዛዛት ነይሩ እዩ። ክትኣቱ ከለኻ ቤት ፍርዲ 10 ኮማንድመንትስ ጽሑፍ ኣሎ። ስለዚ ክትከይድ ክትኣቱ ከለኻ ንእግዚኣብሔር ኣምላኽካ ኣምልኽ፣ ኣይትስረቕ፣ ኣይትሓሱ፣ ኣይትዘሙ፣ ገንዘብ ብጻይካ ኣይትመነ እናንበብካ ኢኻ ኮርት ትኣቱ። ስለዚ ኩሉ ግዜ ክኣትዉ ክወፁ ከለዉ ገለገለ ሰባት እንታይ ክገብሮም ጀሚሩ? ከበሳጭዎም ጀሚሩ። ነቲ 10 ትእዛዛት ኣብኡ ዘሎ ከበሳጭዎም ምስ ጀመረ፣ ናይ ሃይማኖት መሰል ኢሎም፣ እዚ መሰልና ይቃወመና ኣሎ፣ ናይ ተወሰነ ሃይማኖት ጥራይ ዘኽብር ስለ ዝኾነ እዚ ክርሕቕ ኣለዎ ኢሎም ተቃዊሞም። እዚ 10 ትእዛዛት ካብ ኣፍ ደገ ቤት ፍርዲ ክለዓል ኣለዎ ኢሎም ተቃዊሞም፣ ተቃዊሞም፣ ተቃዊሞም። ኣብ መወዳእታ ከዓ ስዒሮም። ካብ ቤት ፍርዲ ኩሉ እናተላዕለ እቲ 10 ትእዛዛት ኣልጊሶሞ። ንምንታይ እዮም ኣልጊሶሞ እንተኢልና፣ ክኣትዉ ከለዉ፣ ክወፁ ከለዉ፣ እቲ ውሽጦም እንታይ ይገብሮም? ኣብ ዝሙት ውዒሎም መፁ፣ ኣይትዘሙ ይብሎ። ኣብ ስርቂ ውዒሎም መፁ፣ ክኣትዉ ከለዉ ኣይትስረቕ የንብቡ። ካልኦት ኣማልኽቲ የምልኹ፣ ኣነ ኣምላኽ እየ እሞ ካልእ ኣማልኽቲ ኣይሃለኻ፣ ዓቕሎም ፀይቦም። እዚ ነገር እዚ ደይዛረብ እኳ እምኒ እዩ፣ ግን ፅሑፋት ስለ ዘለዎ እቲ ፅሑፍ ይዛረቦም ማለት። እዚ እንተዘየልገሰ ሞትና ኢሉ። እዚ እንተዘየልገሰ ሞት። ኣልጊሶሞ፣ ኣልጊሶሞ። ስለዚ ያዕቆብ ዝዛረበሉ ዘሎ ነቲ ቃል ኣምላኽ ክሰምዕዎ ከለዉ ገሊኦም እቲ ሓቂ ምስማዕ ቀጨውጨው ከብሎም ጀሚሩ። ነቲ ሓቂ ክሰምዕዎ ይደለዩን ነቲ ሓቂ ክቃወምዎ ጀሚሮም። ስለዚ ብግልፂ ብቓልዕ ከይቃወምዎ ኸ ሓቂ እዩ። ስለዚ እቲ ኩርኦም ኦርጌ ዓይነት ኩራ፣ ኣብ ውሽጢ እተዓቑረ ዝሕንሕን ሕራ ኩራ ኮይኑ ብሕነ ምፍዳይ ዝግለጽ እናኾነ ይኸይዱ። እቲ ሽግር ናይ ህይወቶም ከሎ፣ እቲ ሽግር ግና ናብቲ ሰባኺ ወይ ናብቲ መልእኽቲ ዘምጽእ፣ ናብቲ ሓቂ ቃል ናብኡ ኮይኑ ባእሶም። ውርድ ኢልና እቲ መልእኽቲ ከነንብቦ ከለና ኣብ 4ይ ምዕራፍ ጥቕሲ 1 እንታይ ከም ዝኾነ ክነግረና ከሎ ከምዚ ይብል፣ እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ትቐትሉ፣ ትቐንኡን፣ እሞ ሓንቲ እኳ ክትረኽብዋ ኣይከኣለኩምን እዩ። ትበኣሱን ትዋግኡን ኢኹም እሞ ስለ ዘይለመንኩም የብልኩምን። ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም ኣይክትቅበሉን ኢኹም። ስለዚ እቲ ሕርቃኖም ብኸመይ ከም ተገልጸ፣ ኣብ መንጎኦም ውግእ ከም ዝፈጠረ፣ ኣብ መንጎኦም ባእሲ ከም ዝፈጠረ፣ ኣብ መንጎኦም ምስምማዕ ከም ዝስእኑ ከም ዝገበሮም እቲ ኹራ ንርኢ ኣለና። ዮሃንስ መጥምቕ፣ የሱስ ክርስቶስ፣ እስጢፋኖስ፣ ንኹሎም እቶም ሓቂ ብትብዓት ኣብ ኣደባባይ ዝነገሩ፣ በቲ ቃል ሓቂ ዝኾረዩ ሰባት እዮም ቀቲሎሞም። ሃዋርያ ጳውሎስ ንሰብ ገላትያ ክዛረቦም ከሎ ኣብ 4ይ ምዕራፍ ጥቕሲ 16፣ እሞኸ ሓቂ ስለ ዝነገርኩኹም ዶ ጸላኢ ኮይነኩም ኢልዎም። ሓቂ ስለ ዝነገርኩኹም ነቲ ሓቂ ክቕበልዎ ኣይደለዩን። ካብቲ ሓቂ ክሃድሙ ደልዮም። ካልእ ወንጌል ደልዮም። ካልእ መልእኽቲ ደልዮም። ነቲ ሓቂ ክሕድዎ ደልዮም። ብየሱስ ክርስቶስ እዩ ምድሓን እንተበለ ኖ ግዝረት ክውሰኾ ኣለዎ፣ ካልእ ነገራት ክገብርዎ ዝደለዩ ምእንቲ ክገብሩ ንጳውሎስ ኮርዮምሉ፣ ንጳውሎስ ጸሊኦሞ፣ ዘይሽሙ ክብዎ እውን ጀሚሮም። ሃዋርያ ኣይኮንካን ክብልዎ ጀሚሮም። ስለዚ ሃዋርያ ጳውሎስ መጎትኡ ከቕርብ ከሎ፣ እሞኸ ሓቂ ስለ ዝነገርኩኹም ዶ ጸላኢ ኮይነኩም ይብሎም። ስለዚ ሓቂ ክንገር ከሎ ብሓቂ ዝኾረዩ ከም ዝነበሩ እዩ ዝነግረና። ስለዚ ኣብ ውሽጢ ዝቕመጥ ኩራ ድማ ሓደገኛ እዩ። ቀልጢፉ ብደገ ስለ ዘይረአ ድማ ንመንፈሳዊ ህይወት ዝቐትል መርዛም ነገር እዩ። ስለዚ ሃዋርያ ያዕቆብ ኣብ ውሽጡ ኩራ ብዘለዎ ሰብሲ ጽድቂ ኣምላኽ ብኡ ኣይግለጽን እዩ ይብል። ኣምላኽ ጽድቁ ብኾረይቲ ሰባት ኣየርእዮን እዩ። ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ኣብ ልቡ ኩራ ዝተዓቑረ ሰብ ጽድቂ ምግባር ይሽገር እዩ። ክዛረብ እንተበለ ዘረብኡ ጸጋ ዘለዎ ብጨው እተቓመመ ኣይከውንን። ክገብር እንተበለ ዝገብሮ ንኣምላኽ ዘኽብርን ሰናይን ኣይከውንን እዩ። ኣብ ብሉይ ኪዳን ንሙሴ ናይ ኣምላኽ ሰብ ንኸነኣን ከይኣተወ ናብቲ ኣምላኽ ዝኣመመሉ ቦታ ዕረፍቲ ከይበጽሐ ክተርፍ ዝገበሮ ኩራ እዩ። ኣብ በረኻ ድማ ኩራ ንሙሴ ቀቲልዎ። ኣምላኽ ብኹራ ኣይሕጎስን እዩ። መንግስቱ ኣብ ኢድ ኮረይቲ ሰባት ኣሕሊፉ ኣይህባን እዩ። ኣምላኽ ብዓቃላት እዩ ጽድቁ ዝገልጽ። ሙሴ እቲ ናይ ኣምላኽ ሰብ ንሱ እዙዝን እሙንን ክንሱስ ከምቶም ዘይእዙዛት ተረርቲ ክሳድ ደቂ እስራኤል ብኹራ ምኽንያት ኣብ በረኻ ወዲቑ። ኩራ ክፉእ እዩ። ካብቲ ኣምላኽ ዝመደበልካ በረኸት የትርፈካ እዩ። ብህይወትካ ጽድቂ ኣምላኽ ከይግለጽ ኩራ ይኽልክለካ። ምልኣት ኣምላኽ ኣይትመልእን፣ ጸጋ ኣምላኽ ኣይተስተማቕርን። ኩራ መኸላእታ ይኾነካ። ስለዚ ኩራ ሕደግ። ኣብ ቃል ኣምላኽ ክንርኢ ከለና ንኾረይቲ ሰባት ተዋሃበ ማዕዳ ኣሎ፣ ከይንኾሪ ንኣመንቲ። ስለዚ እዚ ንኣመንቲ ከም ኣመንቲ ከመይ ክንከውን ከም ዘለና እዩ ሃዋርያ ያዕቆብ ዝምዕደና ዘሎ። ነስተውዕል። መጽሓፍ ቅዱስ ኩራ ኣመልኪቱ ኣጸቢቑ እዩ ዝምዕደና። ኮራይ ሰብ ጥበበኛ ኣይከውንን እዩ። ኣብ ኩራ ብዙሕ ዕሽነትን ብዙሕ ኣበሳን እዩ ዘሎ። ብኹራ ዝውሰድ ስጉምቲ ኩሉ ግዜ መዕነዊ እዩ፣ ጥፍኣት እዩ። ካብ እቶቱ ዘርዑ እዩ ዝገድድ። ኣብ መዝሙር ዳዊት 37 ጥቕሲ 8፣ ኩራ ግደፍ፣ ሓርቖት እውን ሕደግ፣ ኣይተንጸርጽር፣ እዝስ ናብ እከይ ጥራይ እዩ ዘብጽሕ። ኩራ ናብ እከይ እዩ ዘብጽሕ። ካብ ኩራ ጽድቂ የለን። ኣብ ኩራ ጥዑም ዘረባ የለን። ኣብ ኩራ ጸጋ ዘለዎ ዘረባ የለን። ኣብ ኩራ ብጨው ተቓመመ ዘረባ የለን። ኣብ ኩራ ጥዑም ሰናይ ግብሪ የለን። ስለዚ ኣምላኽ ብቓሉ ገይሩ ንኾረይቲ እንታይ ከም ዝኾኑ ክገልጾም ከሎ ኣብ መክብብ 7ይ ምዕራፍ ጥቕሲ 9 ኩራሲ ኣብ ውሽጢ ዓያሱ እዩ መሕደር እዩ ኢልና። ኩራ ኣበይ ይሓድር? ኩራ ኣበይ ይቕመጥ? ኣብ ዓያሱ። ኮረይቲ ዓያሱ እዮም ኢሉና ቃል ኣምላኽ። መሕደር እዩ ክብል ከሎ እንታይ ማለት እዩ? መንበሪ እዩ። ኩራ ደሊኻ ኣበይ ትረኽቦ? ናቱ ረዚደንስ ኣበይ? ናቱ ኣድራሽኡ ኩራ ኣበይ እዩ? ኣብ ዓያሱ። ስለዚ ብመንፈስካ ንኹራ ኣይትተሃወኽ። ኣብ ምሳሌ 29 ጥቕሲ 8 ድማ መላገጽቲ ሰብ ከተማ የንድዱ። መቸም ሚነሶታ ስለ ዘለና ኣጸቢቑ ክርዳኣና እዩ ንዓና። መላገጽቲ ሰብ ከተማ የንድዱ ኢሉ፣ ጠቢባን ግና ኩራ ይመልሱ ይብለና። ኣብ ምዕራፍ 12 ጥቕሲ 16 ኣጸቢቑ ኩራን ዓሻን ብሓንሳ እዮም። ኩራን ዓሻን ኣሕዋት እዮም። ኩራን ዓሻን ኣዕሩኽ እዮም። ኩራን ዓሻን መሓዙት እዮም፣ ኣይፈላለዩን እዮም እናበለ ቃል ኣምላኽ ኣጸቢቑ እዩ ዝነግረና። ክንኩሪ ከለና ኣብ ዕሽነት ኣቲና ከም ዘለና ኣይንረስዕ። ዕሽየ ዘለኹ ኢልና ክንዝክሮ እሞ ክንምለስ ክንሃድእ እቲ ቃል ኣምላኽ ይምዕደና። ኣብ ምዕራፍ 12 ምሳሌ ጥቕሲ 16 ኩራ ዓሻ ብኡ ብኡ ይፍለጥ። ኩራ ዓሻ ብኡ ብኡ ይፍለጥ። ለባም ሰብ ግና ጸርፊ ይሓብእ፣ ለባም ሰብ ግና ይሃድእ። ለባም ሰብ ግና ንኹራ ፍሬኖ ይገብረሉ። ለባም ሰብ ግና ንኹራ ይዓግቶ። ለባም ሰብ ግና ኩራ ክመጽእ ከሎ ይፈልጥ፣ ይፍለጦ፣ መዓቕሊ ይገብር። ኣብ ምዕራፍ 14 ምሳሌ ጥቕሲ 17 ኮራይ ሰብ ዕሽነት ይገብር። ግበር ኩሉ ግዜ ኣብ ውሽጢ ኩራ ተገዚኡ ከሎ ዝገብሮ ዘበለ ዝዛረቦ ዘበለ ዕሽነት እዩ ወይ ከዓ እከይ እዩ። ኣብ ጥቕሲ 29 ምዕራፍ 14 እውን እቲ ንኹራ ደንጓይ ብዙሕ ኣእምሮ ኣለዎ፣ ኮራይ ግና ዕሽነት እዩ ዝገልጽ ይብለና። ኣብ ምዕራፍ 15 እንደገና ምሳሌ ጥቕሲ 18 ኮራይ ሰብ ቆየቓ የልዕል። ምስ ኮራይ ዝኸውን ሰብ ኩሉ ግዜ ኣብ ቆየቓ ከይኣተወ ኣይሓልፎን እዩ። ከምልጥ እየ ኢሉ ክሓስብ የብሉ። ኮራይ ሰብ ኩሉ ግዜ ቆየቓ እዩ ዘልዕል። ቆየቓ። ሓደ ግዜ ሰብ ሓደ ቦታ ከይደ፣ ተባኢሶም ክዓርቕ ኢለ ሰባት ከይደ፣ ኣብዚ ዓዲ ወፃኢ እዩ። ኣብኡ ምስ ከድኩሲ ገና ኣብቲ ኮፍ ኢልካ ምዝርራብ ከይበጻሕኩ እቲ ጌጋ ኣበይ ከም ዘሎስ ርእየዮ። እቲ ሰብኣይሲ ኣብቲ ገዛ ኣትዩስ ክኣቱ እቲ ኣፍ ልዳት ገዝኡ ስግር ክብል ጀሚሩ፣ ጠላዕላዕላዕላዕ፣ ጠላዕላዕ፣ እዛ ቲቪ መን ወሊዕዋ? እዚ ጫማ ኣብዚ እንታይ ክገብር ኣብዚ ኮይኑ? እታ ብርጭቆ ኣብቲ ዘላስ መን ይብኡ ገይርዋ? እዚ መብራህቲ ወሊዕኩሞ? ሓይሊ፣ በቃ ኣነ ገንዘበይ ተወድአ። ዘረባ ጠላዕላዕላዕ፣ ጠላዕላዕላዕ ይብል። እሱ ጠራዕራዕ ይብል፣ እቶም ቆልዑ ከዓ ጠራዕራዕ ይብሉ። ከመይ ጌርካ እንታይ ከም ዝኸውን እቲ ገዛ ሓዊ ኣትይዎ እዩ። በቃ ኣብኡ ከለኹ ተረዲእኒ፣ እዚ ገዛ ደኣ ሓቁ እንዲ ደኣ ሰላም ክስእን፣ ሓቁ እንዲ ደኣ ስምምዕ ክጠፍእ። ሰብኣይ ጠራዕራዕ እንተ ኢሉ ክኣቱ ከሎ ጠራዕራዕ ኮፍ ክብል ኩሉ በቃ ኣብቲ ውሽጢ ክኣቱ ገለ ክዛረብ፣ እዚ ዓራት ኣይተነጽፈን፣ እዚ ገለ ኣይተገብረን፣ ጣዕ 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 ጣዕ። በቃ ልክዕ ሰላም ጸኒሑ እዚ ገዛስ ተርኔዶ ንፋስ ሽው ይፍለጠካ። በቃ ገለ ከም ዝኣተወ ኣብቲ ገዛ ተረዲእኒ። በል ኣነ ንስኻን ደገ ወፂእና ሻሂ ክንሰቲ ኣለና። ኮፍ ኢልና ምስ ካልእ ምዝራብ ኣየድልን እዩ። እቲ ሽግር ኣበይ ከም ዘሎ ርእየዮ ማለት። ስለዚ ኮራይ ሰብ ቆየቓ እዩ ዘልዕል፣ ምቁያቕ እዩ ዝጅምር። ስለዚ ዓቃል ግና ባእሲ የህድእ። ዓቃል ንኹራ የህድኦ። ዓቃል ባእሲ ይኽልክል። ዓቃል ሰላም ይገብር። እግዚኣብሔር ንዓቃላት የፍቅሮም፣ ዓቃላት ከኣ ንምድሪ ክወርስዋ እዮም ይብለና። ነዚ ዓቕሊ ምግባር ቀንዲ ነገር ምዃኑ ቃል ኣምላኽ ይነግረና። ኣብ ምዕራፍ 22 ምሳሌ እንደገና ዘገርም ነገር ኣብኡ ተዛሪቡ ኣሎ። ኣብ ጥቕሲ 24 መገዱ ምእንቲ ኸይትመሃር እሞ ንነፍስኻ ኸይተፈንጥረላ ምስ ኮራይ ሰብ ኣይትመሓዞ፣ ምስ ተቖጣዐ ኸዓ ኣይትኺድ። ኮንቲጅዮስ እዩ ኩራ። ኩራ ከምዚ ኮቪድ 19 እዩ። ከምዚ ኮቪድ 19 ቫይረስ እዩ። ኣብ ጥቓ ኮራይ እንድሕር ቀሪብካ ሰላም ክኸውን እየ ኢልካ ንቁሩብ ደቃይቕ ምስ ጸናሕካሲ ክመሓላለፈካ እዩ፣ ክመሓላለፈካ እዩ። ስለዚ ቃል ኣምላኽ ምስ ኮራይ ሰብሲ ኣይትመሓዞ። ህይወትካ ሚዘረብል ይገብሮ እዩ። ህይወትካ የናውጾ እዩ። ንሱ ከም ዘመሓላልፈልካ እሞ ክልቴኻ ከም ትኹሪ ፍሉጥ እዩ። It's a matter of time. ስለዚ መገዱ ምእንቲ ኸይትመሃር እሞ ንነፍስኻ ከይተፈንጥረላ፣ ከይትተሓዝ ከኣ ንስኻ ምስ ኮራይ ሰብ ኣይትመሓዞ፣ ምስ ተቖጣዐ ኸ ኣይትኺድ ኢሉ ኣሎ። ስለዚ ንሕና ከም ኣመንቲ ቀሲልና ክንሪኦ በተን ተሪፈን ዘለዋ ደቃይቕ ክንገብሮ ዘለና ነገር ኣሎ። ኣብ ሓንቲ ዝገደፍኳ ሓንቲ ጥቕሲ ከንብበልኩም ኣዝያ ዝገረመትኒ፣ ኣብ ምዕራፍ 19 ጥቕሲ 19 ምሳሌ ድማ እያ። እንተ ደጋጊመ ምስ ኣንበብኳስ ብጣዕሚ ገሪምኒ። እንተ ኣናገፍካዮስ ከተንድዶ ኢኻ እያ ትብል። እንተ ኣናገፍካዮስ ከተንድዶ ኢኻ እሞ ኮራይ ሰብ ይዕደ። እንተ ኣናገፍካዮ፣ ንኣብነት ኮራይ ኮይኑ ሓደ ነገር ተገበረ እሞ ንስኻ ካሕሳ ከፊልካ እንተ ደሓንካዮስ እንደገና ካልኣይ ሳዕ ክኹሪ እዩ። ነቲ ኩርኡ ኢኻ መሊስካ ኣጆኻ ትብሎ ዘለኻ እሞ ግደፎ፣ let him pay the price ይብል። ዋጋ ናይታ ኩርኡ ይኽፈል እሞ ክዕረ። እንተ ድሒንካዮ፣ እንተ ናጊፍካዮ፣ እንተ ተኸላኺልካሉ ግና እንደገና እቲ ኩርኡ ክቕጽል ስለ ዝኾነ እንተ ናገፍካዮ ከተንድዶ ኢኻ። መሊስካ ኢኻ ሓዊ ትውስኸሉ፣ መሊስካ ኢኻ ትተባብዖ ክኹሪ። ስለዚ let him pay the price፣ ዋጋ ይኽፈል፣ ይዕደ ኢሉ ኣሎ። እቲ ድሕሪኡ ዘሎ ኮራይ ሰብ ይዕደ፣ ዋጋ ኩርኡ ይኽፈል። ዋጋ ኩርኡ ምስ ከፈለ ክምለስ እዩ። ስለዚ ንኾራይ ከተናግፎ ኢልካ ኣይትጽዓር እዩ ዝብል ዘሎ። ከተናግፎስ ክምከርን ክመሃርን ክምለስን እምበር ካብቲ ዝወርዶ ብምኽንያት ዝገበሮ ኩርኡ ካብ ዝወርዶ ኮንሲኮንስ ግና ክትሓልፈሉ ኢልካስ ኣይትሕሰብ። ኣይመሃርን እዩ። እታ ኮንሲኮንስ፣ እታ ሳዕቤን ይውሰዳ እዩ ዝብል ዘሎ። እግዚኣብሔር ይመስገን። ኩራ ባህሪ ኣረጊት ሰብ ከም ዝኾነ እዩ ቃል ኣምላኽ ዝምህረና። ኩራ ባህሪ እንታይ እዩ? ባህሪ ኣረጊት ሰብ። ኩልኹም ምሳይ ክትብሉ ኢኹም። ኩራ ባህሪ ኣረጊት ሰብ እዩ። ስለዚ ኩራ ባህሪ ኣረጊት ሰብ ስለ ዝኾነ፣ ኣመንቲ ግና በታ ህይወቶም ንጎይታ ዝሃቡላ መዓልቲ ነቲ ኣረጊት ሰብ ምስ ግብሩ ቀንጢጦም ኣብ መስቀል ሰቒሎሞ እዮም። ኩላና ኸ ክንብል ኢና፣ ነቲ ኣረጊት ሰብ ምስ ግብሩ ቀንጢጠ ኣብ መስቀል ሸንኪረዮ እየ። ዝገርመኩም ኣምላኽ ኣይኮነን ዝሽንክሮ፣ ንዓና ባዕሉ እዩ ዝብለና። ነቲ ኣረጊት ሰብ ምስ ግብሩ ቀንጢጥኩም ኣብቲ መስቀል ስቐልዎ እዩ ዝብለና። ንሕና ኢና ንሰቕሎ። እቲ ዝስቀለሉ መዓልቲ ኸ መዓስ ከም ዝኾነ እዩ ዝነግረና። በታ ንጎይታ ዝተቐበልናላ፣ ከም ብሓድሽ ዝተወለድናላ መዓልትስ እቲ ኣረጊት ሰብ ካባና ተቐንጢጡ ምስ ግብሩ ኣብ መስቀል ተሸንኪሩ እዩ። ኣረጊት ሰብ ኣባይ የለን፣ ኣነ ሓድሽ ፍጥረት እየ ብክርስቶስ። እቲ ብሉይ ሓሊፉ፣ እቲ ኣረጊት ሓሊፉ፣ እንሆ ኩሉ ኸ ሓድሽ ኮይኑ፣ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። ሓድሽ ፍጥረት እየ ንበል። ኩላና ብሓንሳእ ሓድሽ ፍጥረት እየ። ክብሪ ንኣምላኽ ይኹን። እቲ ኣረጊት ሰብ ምስ ግብሩ እንድሕር ተቐንጢጡ ኮይኑ፣ ኩራ ኸዓ ምስኡ ተቐንጢጡ ተሰቒሉ እዩ። ኣሜን። ስለዚ ኣማኒ ክኹሪ ኣይግብኦን እዩ። ኣብ ቆሎሴ ምዕራፍ 3 ካብ ጥቕሲ 7 ጀሚርና ከምዚ ይብለና፣ ንስኻትኩም እውን ኣብኡ ክትነብሩ ከለኹም፣ ናይ ቀደም ታሪኽ ኣለና ኩላና፣ ናይ ቀደም ታሪኽ ኣለኩም እንድዩ። ናይ ቀደም ታሪኽ ኣለኒ። ኣብኡ ክነብር ከለኹ፣ ኣብቲ ናይ ቀደም ታሪኽ ንጎይታ ቅድሚ ምቕባለይ፣ ኣብ ጎይታ ቅድሚ ምምፀአይ፣ ከም ብሓድሽ ቅድሚ ምውላደይ ናይ ቀደም ታሪኽ ኣሎኒ። ንስኻትኩም ቀደም ኣብኡ ክትነብሩ ከለኹም፣ ቀደም ኣብኡ ትመላለሱ ነርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንፅርፃር፣ ክፍኣት፣ ፀርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዘሐድስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰዉ ይብለና። ስለዚ ንሕና ከም ብሓድሽ እተፈጠርና ስለ ዝኾንና፣ ባህሪ ሓጢኣት ዘለዎ ስጋ፣ ባህሪ ኩራ፣ ባህሪ ምንፅርፃር፣ ባህሪ ፀርፊ፣ ባህሪ ዘሕፍር ዘረባ፣ ኩሉ እቲ ናይ ቀደም ኣረጊት ሰብ ዝነበረ ተቐንጢጡ ካባና ኣብ መስቀል ተሸንኪሩ እዩ። ሓድሽ ሰብ ብክርስቶስ ተፈጥረ ዝለበስና ሰባት ኢና። ሮሜ እውን ከምኡ ኢሉና ኣሎ፣ 6ይ ምዕራፍ ካብ ጥቕሲ 6፣ እቲ ዝሞተ ካብ ሓጢኣት ሓራ ወፂኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። ኣረጊት ሰብና ምስ ክርስቶስ ተሰቒሉ እዩ ይብለና። ኤፌሶን ምዕራፍ 4 ካብ ጥቕሲ 30 ኸዓ፣ ነቲ ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ፣ ብዘሎ መሪርን ነድርን ኩራን ታዕታዕን ጸርፍን ኩሉ ክፍኣት ዘበለን ካባኻትኩም ይርሓቕ ይብለና። ክብሪ ንኣምላኽ ይኹን። ስለዚ ኣረጊት ሰብ፣ እቲ ኩራ ዘለዎ ሰብ፣ እቲ ምንጽርጻር ዘለዎ ሰብ፣ እቲ ክፍኣት ዘለዎ ሰብ፣ እቲ ርኹስ ዝለመደ ሰብ፣ ሰብና ሕጂ የለን። ብክርስቶስ ኣብ መስቀል ተሸንኪሩ እዩ። ኣረጊት ሰብና ተቐንጢጡ ኣብ መስቀል ተሰቒሉ እዩ። ሓድሽ ፍጥረት ብክርስቶስ እተፈጥረ ሓድሽ ሰብ ለቢስና ኣሎና። ስለዚ ከም ሓድሽ ሰብ ዝለበስናዮ ኣብ ናብራና ክንነብር ከለና፣ ኣብ ቤትና፣ ምስ ደቅና፣ ኣብ ማሕበር ኣምላኽ፣ ኣብ ኩሉ ቦታ ክንነብር ከለና ዓቃላትን ልኡማትን ክንከውን እዩ ዝግብኣና። ሎሚ እንተዘይኮንና እቲ ስጋ ኣብ መዓልቲ ናብ መዓልቲ እንታይ እናገበርና ኢና ንኸይድ? እናሰቐልናዮ፣ እናሞተ፣ ብመንፈስ ከዓ ህያዋን እናኾንና፣ እናዓበና፣ እናዓበና ኢና ንኸይድ። እግዚኣብሔር ነፍሲ ወከፍና ብመንፈሱ ይደግፈና። ክብሪ ንኣምላኽ ይኹን። ኣነ እኮ ዓቃለ እንታይ እዚኣ ይብል፣ ሓሸዋ ይብል፣ ቀሸዋ ይብል፣ ኣነ ደኣ እንታይ ኣለኒ? ከምኣ እንደ ዝብል ነይረ። ሓደ መዓልቲ ኣብ ሓደ ቦታ በቃ ምስ ሓደ ሩሜት ምስ ኣእተውኒ፣ ዋይላ ያኻይ ኢለ ማለት እዩ። ሓሸዋ ይብል፣ ቀሸዋ ይብል ዝበሃል ነገር የለን። ምስ ተተንከፍካ ጥራይኻ እንታይ ምዃንካ ትፈልጥ፣ ምስ ተፈተንካ ጥራይኻ ትፈልጥ። ግን ንሕና ደቂ ጎይታ ስለ ዝኾንና መንነትና ብክርስቶስ ክንፈልጥ። ኣነ ናይ ክርስቶስ እየ፣ ክርስቶስ ኣባይ ይነብር ኣሎ፣ መገደይን ህይወተይን ከዓ ከምቲ ናይ ክርስቶስ ክኸውን እዩ ዝግብኦ ክንብል እዩ ዝግብኣና። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ኣገልግሎትና ኣብዚ ወዲና ኣለና። ካብ ዘለናዮ ሓፍ ኢልና ሓንሳእ ምንዊሕ ሰዓት ኮፍ ስለ ዝበልና ክንጽሊ ኢና። ክብሪ ንጎይታ። ሓፍ ኢልና ክንጽሊ ኢና። ደቅና ኸዓ መጺኦም ኣለዉ፣ ክንጽልየሎም ኢና። ክብሪ ንኣምላኽ። ሃሌሉያ። ሓንቲ ሓጺር ጸሎት ክንጽሊ እሞ ኣብቲ ዝቕጽል ፕሮግራምና ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ጎይታ፣ ኣብ ዕብራውያን ተጻሒፉ ከም ዘሎ፣ እቲ ቃል ምስ ሰማዕቱ ስለ ዘይሓበረስ ኣይጠቐሞምን ይብል እሞ፣ ወኣምላኽ እዚ ዝሰማዕናዮ ቃል ብእምነት ምሳና ክሓብር፣ ክጠቕመና፣ ንለውጢ፣ ንምዕባይ፣ ንምስግጋር ክኾነና ንጽሊ ኣሎና። ወኣምላኽ ንቓልካ ኣብ ልብና ትግሃሉ፣ ከም ዝፍጸም ከኣ ግበሮ። እግዚኣብሔር ጎይታ ሰራዊት ኣቦ፣ እንሆ ንምስማዕ ቅልጡፋት፣ ንምዝራብ ድንጉያት፣ ንኹራ ኸኣ ድንጉያት ክንከውን ርድኣና። ብርሃን ክርስቶስ ከነብርህ፣ ኣብዛ ምድሪ እዚኣ ጎይታ ጨው ክንከውን፣ ብኹሉ ሸነኽ ዓቃላትን ውዱኣትን ክንከውን ክትድግፈና ብስም ኢየሱስ ክርስቶስ ንጽሊ ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። እግዚኣብሔር ይመስገን። ኣብ ዘዘለናዮ ኮፍ ክንብል ኢና እሞ ቁሩብ ድሕሪኡ ነዞም ደቅና ክንጽልየሎም ኢና። ኣምላኽ ፈቒድዎ ደቅና እግዚኣብሔር ረዲእዎም፣ ሓሙሽተ እኒሄለዉ ሃይ ስኩል ግራጁዌት፣ ሕጂ ግራጁዌት ዝገብሩ ዘለዉ፣ ከምኡውን ኮሌጅ ግራጁዌት ዝገበረት ኣላሃና ሻድሸይቲ ማለት እዩ። ኣብዚ ዓመት እዚ 2020፣ ቅሳነት እስጢፋኖስ እውን ለዘበን ግራጁዌት ጌራ ኣላ። ሕጂ ግን ጌሻ ስለ ዘላ ኣብ ማእከልና የላን። ንዓ እውን ክንጽልየላ ኢና። እዞም ደቅና ኸኣ እግዚኣብሔር ኣብዚ ኣብጺሕዎም ኣሎ። ኣቺቭመንት ኣብ ሓደ ነገር፣ ኣብ ሓደ ምዕራፍ ክትበጽሕ ከለኻ ሓጎስ እዩ። እዚ ምዕራፍ በጺሖሞ ዘለዉ ግን ናይ መወዳእታ ምዕራፍ ኣይኮነን፣ ዝጽበዮም ነገር ኣሎ። ስለዚ ኮሌጅ ክኸዱ እዮም። ኣብ ኮሌጅ እውን እንታይ ከም ዘጋጥሞም ኣይንፈልጥን ኢና። ኣብ ኩሉ እግዚኣብሔር ምስኦም ክኸውን፣ ኣእምሮኦም ብሩህ ክገብሮ፣ ካብ ኩሉ ፈተና ናይ ዲያብሎስ ከኣ ክሕልዎም፣ ምስትውዓልን ጥበብን ክህቦም ክንጽልየሎም ኢና። We are going to pray for you. We are so happy. We are full of joy to see you. And because of the mercy and the grace of God, you are achieved. You are here right now. It's not only by your strength, but by the grace of God. You're going through so many things, but you are here because God is in his throne. Praise God. We are so glad. We are so happy for you. Your family are happy. And the whole church is happy to see you like this achieving and accomplishing. Praise God. ሓንሳእ እልል ንበለሎም እስኪ፣ እልል ንበል። Thank you, Jesus. And now we are going to pray for you. We're going to bless you. We're going to pray for your future. When you go to college, God will be with you, guide you, and protect you from all evil things. And God can use you for his glory. And we're going to pray. We're going to trust God to do mighty things in your life. Praise God. You're going to come up front. You're going to stand here, and everybody is going to pray for you. ንዑ ንቕድሚት። እሰይ፣ ሻሎም። እሰይ፣ እኒሀለ እግዚኣብሔር ይባረኽ። ሻሎም፣ ሽደን፣ ዲቦራ፣ እዝራ። ክብሪ ንኣምላኽ ይኹን። ሃሌሉያ። Okay, do you decide to go to college? Do you know where to go? Say no? Okay, I know Ezra is going to go Denver, Colorado. Hallelujah. How about Deborah? Are you going to stay here? Oh, University of Minnesota. Hallelujah. Shiden, you didn't decide? Okay, you have to decide soon. How about Shalom? University of Minnesota. Woo! Hallelujah. Praise God. ኩላህና ሓፍ ኢልና ኢድና ዘርጊሕና ኣብ ልዕሊኦም ክንጽሊ ኢና። ንጸልየሎም። ዓብዪ ውግእ እዩ ዘለዎም ኣብዚ ዓዲ። ካብ ንሕና ካብቲ ዝርዳኣና ንላዕሊ ይውግኦም። ብጣዕሚ ብብዙሕ ነገር፣ ብፍላይ ሃይ ስኩል ወዲኦም ኮሌጅ ክኣትዉ ከለዉ ኣብ ኮሌጅ መዓት ወኻሩ መዓት ኣዛብእ፣ መዓት ገለመለ እዩ ዝጸንሖም። ፈጺምና ክርድኣና ከም ዘይክእል ኣነ ተረዲእኒ እዩ። ክርድኣና ኣይክእልን እዩ እቲ ፌስ ዝገብርዎ ንሳቶም። ኣብኡ ኸዓ ምስኦም ክንከውን ኣይንኽእልን ኢና፣ ክንዋጋኣሎም ኣይንኽእልን ኢና። ኣምላኽ ጥራይ እዩ ምስኦም ክኸውን ዝኽእል። ኣምላኽ ጥራይ እዩ ክረድኦም ዝኽእል። ስለዚ ከምዚ ናይ ሃይ ስኩል ግራጁዌሽን ናታቶም ዝረኣና፣ ናይ ዩኒቨርሲቲ እውን ግራጁዌት ገይሮም ኣብ ካልእ እውን ኣብቲ ዝብጻሕ፣ ኣብ ስራሕ፣ ኣብ ኩሉ ተዓዊቶም፣ ዝያዳ ኩሉ ኸዓ ክርስቶስ ኣብ ህይወቶም ክረአ፣ ናይ ምድሪ ነገር ክበጽሕዎ እዮም ውዒሎም ሓዲሮም። እቲ ዝያዳ ግና ናይ ክርስቶስ ነገር እዩ። እቲ ናይ ክርስቶስ ተሒዞም እቲ ቀንዲ ነገር እዩ እሞ ብርሃን ክርስቶስ ኣብ ውሽጦም ክበርህ ኩሉ ግዜ ናይ ክርስቶስ ክኾኑ ክንጽልየሎም ኢና። ኣእዳውና ንዘርግሕ፣ ኣብ ዘለናዮ ኮይንና ኣእዳውና ዘርጊሕና እስኪ ንዘርግሓሎም ኣእዳውና። ኢድና ከነንብረሎም ከይንብል መቸም ኩነታት ፈሊጥኩሞ ኣለኹም። ኣእዳውና ዘርጊሕና ክንጽልየሎም ኢና። እግዚኣብሔር ግና ርሑቕ ኣይርሕቆን እዩ። ኢድና እንተዘየንበርናሎም ጎይታ ግን ኢዱ ከንብረሎም እዩ። ንነፍሲ ወከፎም ክበጽሖም እዩ። Thank you, Jesus. ሃሌሉያ። እግዚኣብሔር ኣምላኽና ሎሚ ንግሆ፣ ሎሚ ረፍዲ ንእዝራ፣ ንዲቦራ፣ ንሽደን፣ ንሻሎም፣ ንእሰይ ኣብ ቅድሜኻ ነቕርቦም ኣለና። ንቕሳነት ከኣ ኦ እግዚኣብሔር ኣብ ቅድሜኻ ነቕርባ ኣለና። ክሳዕ እዛ መዓልቲ እዚኣ ዝረዳእካዮም ኣምላኽ ንስኻ ኢኻ። ኣብ ዝገጥሞም ኩሉ ምስኦም ኮይንካ ንዝገጥሞም እናውደቕካ፣ እግዚኣብሔር ድንኩር ሰጥ እናበልካ፣ ዝተዓጽወ መዓጹ ኣስራዚ ሓሸምሸም እናበልካ፣ ብመንፈስካ ኸሊልካ ረዲእካ ኣብዛ መዓልቲ እዚኣ ዘብጻሕካዮም ንስኻ ኢኻ። ቅልጽምካ ተደጊፎም እዮም ኣብዚ በጺሖም። ረድኤትካ ተደጊፎም እዮም ኣብዚ በጺሖም። ብጸጋኻ እዮም ኣብዚ በጺሖም እሞ እግዚኣብሔር ኩሉ ክብሪ ንኣኻ ንበካ ኣሎና። ወእግዚኣብሔር ንቤተሰብ ንወለዲ እዚ ክሪኡ ስለ ዝረዳእካዮም፣ መልሲ ጸሎቶም ስለ ዝሃብካዮም ተመስገን። መልሲ ጸሎት እዛ ማሕበር እዚኣ ስለ ዝሃብካ ተመስገን። ሕጂ ድማ እግዚኣብሔር ኣምላኽና ኣባኻ ነቕርቦም ኣለና፣ ንዓኻ ንውፍዮም ኣሎና። ኣብ ቅድሚኦም ዘሎ እንታይ ከም ዝኾነ ኣይንፈልጥን። ሕጂ ክኸዱ እዮም ኣብ ዝተፈላለየ ቦታ፣ ምስ ዝተፈላለዩ ሰባት ክራኸቡ እዮም። እንታይ ከም ዝገጥሞም፣ ኣበየናይ ውግእ ከም ዝኣትዉ ኣይንፈልጥን ኢና። ውግኦም ክትዋግኣሎም እግዚኣብሔር፣ እንሆ ዝመጾም ጸላኢ እናወቓዕካ እግዚኣብሔር ብሙድሙድ መገዲ ክትመርሖም፣ ኣብ ዓወት ከተብጽሖም እግዚኣብሔር፣ እንሆ ትምህርቶም ወዲኦም ድማ እግዚኣብሔር፣ እንሆ ንኣኻ ዘመስግንሉ ግዜ፣ ወለዶምን ንሶምን ዝሕጎስሉ ግዜ ከተምጽእ ንጽሊ ኣሎና። ናይ ጸላኢ ሓሳብ ይምከን፣ ናይ ዲያብሎስ ውዲት ፋሕ ነብሎ ኣለና። ፋሕ ይበል። ምኽሪ ዲያብሎስ ይበተን። ኣብ ልዕሊ ደቅና ተመኽረ ናይ ጥፍኣት ዝተፈላለየ መጻወድያታት፣ እንሆ ተንኮላት፣ ናይ ሰይጣን መርገማት ብኢየሱስ ክርስቶስ ስም ንሰብሮ ኣለና። ይሰበር። ደቅና ርእሲ ይኹኑ፣ ጭራ ይኹኑ። ኣእምሮኦም ካልእ ኣይሓዞ። መንፈስ ቅዱስ ኣእምሮኦም ግዝኣዮ። ኣካላቶም ንስኻ ግዝኣዮ። ነፍሶም ኩሉ ንስኻ ግዝኣዮ። መንፈሶም ኩሉ ንስኻ ግዝኣዮ። ናትካ እዮም። ብኣኻ ይተሓጎሱ። ወዲ ኣምላኽ የሱስ ክርስቶስ ርእስኻ ግለጸሎም። ኣብ ደማስቆ መገዲ ንጳውሎስ ዝተራኸብካዮ ምሳኻ ኢንካውንተር ይኹነሎም። ወዲ ኣምላኽ ተገለጸሎም፣ ይረኣዩኻ። የሱስ ጎይታ እዩ ይበሉ፣ ህይወቶም ይለወጥ። ንዘለኣለም ኣብ ኣጸድካ ይተኸሉ። ብስም ኢየሱስ ክርስቶስ ካብ ቤትካ ንባርኾም ኣለና። ብሩኻት ይኹኑ፣ ይሰስኑ፣ ዶባቶም ይስፋሕ፣ ብበረኸትካ ዕልቕልቕ ይበሉ። ኮንቴይን ክገብርዎ ክሕዝዎ ዘይክእሉ በረኸት ኣብ ልዕሊኦም ይፍሰስ። ኣእምሮኦም ብፍልጠትን ብጥበብን ይምላእ። ንኽብርኻ ግበሮም እግዚኣብሔር። ንዓኻ ንኣምነካ። ኣሚንና ንኣኻ ንበካ ኣለና ንደቅና። ኣሚንና ንበካ ኣለና። ኣብ መገዲ ዘለዉ ህፃናት ደቅና፣ ንኣሽቱ ደቅና፣ መንእሰያት ኣብዚ ዘይበፅሑ ሓልዎም እግዚኣብሔር። ኣብዚ ክበፅሑ ርድኣዮም። ነቶም ኣብ ኮሌጅ ዘለዉ እግዚኣብሔር ርድኣዮም። እግዚኣብሔር ዝሓልፍዎ ውግእ እስኻ ትሪኦም ኢኻ። ጎይታ ውግኦም ተዋግኣሎም። ከም ተዋጋኢ፣ ከም ሓያል ጅግና ኮይንካ ቅድሚኦም ውፃእ። ጸላዮም ኣጥፍእ እናበልካ ኣጥፍኣዮ። እግዚኣብሔር ብኩሉ ነገር እግዚኣብሔር ስለ ዝገበርካዮ ተመስገን። ብሩኻት ይኹኑ። ዝኣተውዎ ብሩኽ፣ ዝረገጽዎ ብሩኽ ይኹን። ኣውርሶም እዛ ምድሪ እዚኣ እግዚኣብሔር ይውረስዋ። ብስም ኢየሱስ ክርስቶስ ኣብዛ ምድሪ እዚኣ ብርሃን ይኹኑ። ኣብዛ ምድሪ እዚኣ ጨው ይኹኑ። ኩሉ ክብሪ ንኣኻ ንበካ። ስለ ዝባረኽካዮም ተመስገን። ጽቡቕ ስለ ዘረኣኻና እግዚኣብሔር ነመስግነካ። ብስም ኢየሱስ ኣሜን። እልልታን ጣቂዕትን። ሃሌሉያ። Thank you, Jesus. ሓንቲ መዝሙር ክትዝምረልና እያ ሰላም። ብጣዕሚ ባህ ኢልዋ ኣሎ። Your mother is so happy. And she will come here on the stage. She is going to sing. After that, ኣብ ደገ ኬክ ክንቆርሰሎም ኢና። ድሕሪኡ ገገዛና ክንከይድ ኢና ማለት እዩ። ቅድም ግን ሻሎም፣ I mean፣ ሰላም ክትዝምረልና እያ። ሓንሳ ኣብ ዘለናዮ ኮፍ ንበል። 1 ደቂቕ፣ 2 ደቂቕ፣ then ብኡ ክንውዲ ኢና። You can go ahead and sit down, and then after that we're going to go to the next. ኣሎ። ሰላም ኣምላኽ ምሳኹም ይኹን። ከመይ ኣለኹም? ብጣዕሚ እየ ናፊቐኩም ነይረ ማለት እዩ። እግዚኣብሔር ይመስገን። የሱስ ጎይታ እዩ። ንሕና ስለ ዝጎየና ንሶም ስለ ዝጎየዩ ጥራሕ ደይኮነስ እስኻትኩም እውን እጃም ነይርኩም እዩ። ትጽልዩ ስለ ዝነበርኩም እግዚኣብሔር ይመስገን። ጎይታ ከዓ ረዲኡና ኣብዚ በፂሕና ኣለና። ንቤተይ ጽቡቕ ስለ ዝገበረላን ኣምላኽ ከመስግን እየ ማለት እዩ። እግዚኣብሔር ይባረክ። ኣሜን። ካብ ቃል ኣምላኽ ከነብብ እሞ ብኡ ክንጽሊ ኢና፣ ክንዝምር ኢና። እግዚኣብሔር ይመስገን። ኣብ ቀዳማይ ሳሙኤል ምዕራፍ 2 ፍቕዲ 1ስ ሃና ከምዚ ኢላ ጸልያ። እግዚኣብሔር ይባረኽ። ሃና ድማ ከምዚ ኢላ ጸለየት፣ "ብእግዚኣብሔር ይሕጐስ ኣሎ፣ ልበይ ብእግዚኣብሔር ይሕጐስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓንካ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ።" እግዚኣብሔር ይመስገን። ኣሜን። እግዚኣብሔር ይባረኽ። ኣሜን። ልበይ ብእግዚኣብሔር ይሕጐስ ኣሎ ኢላ። ሃሌሉያ። የሱስ ክርስቶስ ጎይታ እዩ። ኣብቲ ነዚ ዘብጽሓና እግዚኣብሔር ከነመስግኖ ኢና። እግዚኣብሔር ይመስገን። ሃሌሉያ። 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 ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካና ንስኻ ኢኻ፣ ኣብዚ ዝበጻሕና ብኣኻ እዩ። ኣብዚ ዘብጻሕካና ንስኻ ኢኻ፣ ኣብዚ ዝበጻሕና ብኣኻ እዩ። ኣብዚ በየናይ ጀሚረ በየናይ ክገልጾ ዝገበርካለይ ብዙሕ እዩ ጸብጺበ በጽሖ። በየናይ ጀሚረ በየናይ ክገልጾ ዝገበርካለይ ብዙሕ እዩ ጸብጺበ በጽሖ። ንስኻ ኢኻ። ኣብዚ ዝበጻሕና ብኣኻ እዩ። ኣብዚ ዘብጻሕካና ንስኻ ኢኻ። ኣብዚ ዝበጻሕናስ ብኣኻ እዩ። ኣብዚ ነየናይ ጀሚርና ነየናይ ክንገድፎ፣ ዝገበርካልና ብዙሕ እዩ ጸብጺብና ንበጽሖ። ነየናይ ጀሚርና ነየናይ ክንገድፎ፣ ዝገበርካልና ብዙሕ እዩ ጸብጺብና ንበጽሖ። ምስጋና እዩ ዘሎና ንዓኻ ስለቲ ሰናይካ፣ ምስጋና እዩ ዘሎና ንዓኻ ስለቲ ጽቡቕካ፣ ምስጋና እዩ ዘሎኒ ንዓኻ ስለቲ ሰናይካ፣ ምስጋና እዩ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ምሕረትካ፣ ስለቲ ፍቕርኻ። ሃሌሉያ። ኦሮማይ ዝተባህሎ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ዝተባህሎ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምእዛዝ ነብሰይ ምስክር እያ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምእዛዝ ነብሰይ ምስክር እያ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩስ ብኣኻ እዩ። ኣብዚ ዘብጻሕካና ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ነየናይ ጀሚረ በየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበስ ይበጽሖ። ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ነይገጾ። ሃሌሉያ። ኣለኹ ይጠፋእኩን ዋጋዩ ተኸፊሉኒ ሒዙ የስጠመንን እቲ ረግረግ ሰልሚ። ኣለኹ ይጠፋእኩን ዋጋዩ ተኸፊሉኒ ሒዙ የስጠመንን እቲ ረግረግ ሰልሚ። ሞተይ እንተውረየ ሕልሚዩ ጸላኢ፣ ኣነ ግን ኣለኹ ካብ ዘይጠፍእ ዘርኢ። ሞተይ እንተውረየ ትምኒቱ ጸላኢ፣ ኣነ ግን ኣለኹ ካብ ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካና ንስኻ ኢኻ። ኣብዚ ዝበጻሕና ብኣኻ እዩ። ኣብዚ ነየናይ ጀሚርና ነየናይ ክንገድፎ፣ ዝገበርካልና ብዙሕ እዩ ጸብጺብና ነይበጽሖ። ነየናይ ጀሚርና ነየናይ ክንገድፎ፣ ዝገበርካልና ብዙሕ እዩ ጸብጺብና ነይበጽሖ። ስለቲ ፍቕርኻ፣ ስለቲ ሓልዮትካ፣ ስለቲ ለውሃትካ፣ ስለቲ ንግስነትካ። የሱስ ጎይታ እዩ። ሞጎስ እግዚኣብሔር ድማ ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና፣ ብሰላም ኪዱ። In every season, you keep repeating promises to me. Whoa. Welcome, welcome, people of God and the MAEC youth, those who are in church today and those who are watching live. I welcome you today in this beautiful Sunday service. Today we have a special program planned for you guys. We have an amazing, amazing program, so stay tuned. Next up, we have worship, and after the worship, we'll be right back. Bless the Lord, oh my soul, oh my soul. I'll worship his holy name. Sing like never before. Lord, I'll worship your holy name. You are here, moving in our midst. I worship you. I worship you. You are here, working in this place. I worship you. I worship you. You are here, moving in our midst. I worship you. I worship you. You are here, working in this place. I worship you. I worship you. You are waymaker, miracle worker, promise keeper, light in the darkness. Our God, that is who you are. You are waymaker, miracle worker, promise keeper, light in the darkness. Our God, that is who you are. You are here, touching every heart. I worship you. I worship you. You are here, healing every heart. I worship you. I worship you. You are here, turning lives around. I worship you. I worship you. You are here, mending every heart. I worship you. Yeah, I worship you, Lord. You are waymaker, miracle worker, promise keeper, light in the darkness. My God, that is who you are. You are waymaker, miracle worker, promise keeper, light in the darkness. My God, that is who you are. You are waymaker, miracle worker, promise keeper, light in the darkness. My God, that is who you are. You are waymaker, miracle worker, promise keeper, light in the darkness. My God, that is who you are. Even when I don't see it, you're working. Even when I don't feel it, you're working. You never stop, you never stop working. You never stop, you never stop working. Even when I don't see it, you're working. Even when I don't feel it, you're working. You never stop, you never stop working. You never stop, you never stop working. Even when I don't see it, you're working. Even when I don't feel it, you're working. You never stop, you never stop working. You never stop, you never stop working. Even when I don't see it, you're working. Even when I don't feel it, you're working. You never stop, you never stop working. You never stop, you never stop working. Even when I don't see it, you're working. Even when I don't feel it, you're working. You never stop, you never stop working. You never stop, you never stop working. You are waymaker, miracle worker, promise keeper, light in the darkness. My God, that is who every season, you keep repeating promises to me. Whoa, now there's no stopping what you have started until it is complete. When my mind says I'm not good enough, God, you're enough for me. Yeah, I decided I'm not giving up, 'cause you won't give up on me. You won't give up on me. Your love is holding on and it won't let go. I feel it breaking out like an echo. Your love is holding on and it won't let go, no. I feel it breaking out like an echo, echo in my soul. Soul, soul, soul. When my mind says I'm not good enough, God, you're enough for me. Yeah. I decided I'm not giving up, 'cause you won't give up on me. You won't give up on me. Your love is holding on and it won't let go. I feel it breaking out like an echo. I would like to say thank you to the worship team. That was an amazing worship. I would like to ask all of you guys to stay tuned. Today is a very special day for all of us to celebrate with the five graduates. We have five students graduating today, and we are excited to congratulate and to announce their graduation. We have Deborah, we have Ezra, we have Issei, we have Sheedan, and we have Shalom graduating high school and going off to their next journey to college. So stay tuned with me as I share with you guys some encouraging words and some edifying and encouraging words to our graduates, because they well deserve it. Going off to college is one of the most exciting things that you will experience. It is an exciting journey, and it is a life lesson that you will get from going to college. If you take it from the positive side, you will learn and get so much out of it. And for those who are watching at home and for the little ones, when you see the older kids going off to college, that is great encouragement, and you guys can learn so much from these students. I'm pretty sure some of you guys are going out of state and some of you guys are staying in state. But miss you so much, and I'm pretty sure your parents miss you even more. But keep in mind that everybody is evolving and growing in some way, shape, or form. And education is one of the most powerful things that God has given us while we are on this earth. Educating ourselves, teaching ourselves, growing in knowledge is one of the best gifts that God has given us. But when we go off to college, it is also really important to know your identity in Christ Jesus. It's a lot of things will be changing. You will be responsible than ever before. You will be responsible for making decisions. You won't have your parents next to you telling you to wake up in the morning, telling you to grab your Bible, waking you up with breakfast, or waking you up on Sunday morning to get ready to come to church. You won't have your parents always telling you what to do when you go to college. You are on your own. You won't even have your teacher or professor reminding you to submit that assignment or checking on you to see how well you're doing. It's entirely up to you and you are responsible. But don't worry, God has given you everything that you will need to be independent and to be responsible. And that is God's plan for your life. God wants you to be independent because He's giving you free will. He wants you to exercise your free will to be accountable to the choices that you make. Because, like I said in the beginning, it's an exciting journey. Yes, you're going off and you are going to be grown, and you are already, most of you guys are already 18 and experiencing a lot of growth. And this is part of the process. Going off to college is one of the process of growing up. And God wants you to know that He wants you to choose Him every single day, to be responsible, to be accountable. He wants all of us to grow in some shape or form. He wants us to grow spiritually, and He also allow us to grow physically, and He also allow us to grow our knowledge. All right, so I'm gonna read a verse for you guys. Jeremiah 29:11, this is what it says. "For I know the plans I have for you, declares the Lord, plans to prosper you and not to harm you, plans to give you hope and a future." See, God's plan in whatever journey or whatever plan that you have for your life is to prosper you and not to harm you, to give you hope and a future. He wants your future to be bright. God has a future that is bright for you. Your future is so bright. If you trust in the Lord, that you will see that your future is so bright. There's so many exciting things waiting for you. There's so many exciting things waiting for you. There's a lot of opportunities waiting for you. If you are ready, you will tackle them. There is another scripture I want to also read to you. Deuteronomy 31:8. This is what it says. "The Lord Himself goes before you and will be with you. He will never leave you nor forsake you. Do not be afraid, do not be discouraged." I know the next journey needs adjustment because it's a journey. A journey is something unknown, but you're on a journey. You don't know what's waiting for you, but you're going on this journey. And you know what? The Bible says, "Do not be afraid because God is with you." I know when you try something new, you might be scared in the beginning, but don't worry, God is with you every step of the way. He's made you and He's planned your destiny for you, and your future is bright as the Word of God tells us. You have a great potential. Greatness lives within you. Christ is in you. So don't never lose hope or never be sidetracked. Always keep your focus straight on. Keep on walking because the Lord is with you always. Know that your follow your passion. Do what it is that flames up that passion within you. Never be afraid to go forward. depressed, you will be missed, but know that God is with you and we are always praying for you. There are a couple of things that the Word of God wants to remind us. What I'm about to read to you guys is something to always remember and to keep in mind. Remember your Creator in the days of your youth. Remember your Creator as you go off to college. And remember, as your professors challenge the existence of God, that your faith is strong. Remember that you are never alone, so be strong and courageous. Remember that you are dearly loved. Remember that greater is He who is in you than he who is in the world. Remember that God has an amazing plan for you. Remember that your past does not determine your future, because you are a new creation in Christ. Remember that our God is a God of grace that gives a second chance. Remember that there is power in Jesus' name. Remember that there is power in prayer. Remember that God is the giver of all good gifts. Remember that in all things God works together for the good of those who love Him. Remember that our God is a God of redemption. Remember that God will equip you to what He calls you. Remember to focus your life on God. Remember your Creator. Remember to focus on God and invest your days in what really matters in eternity. And I would like to tell you, when you go off to your next journey, there might be some trials and obstacles, but never be afraid to get back up. You might fall, but know that a God we serve is a God of grace and second chances. Get back up and reach higher. Never let those around you or surroundings remind you of your past. Keep on going, as Paul said, forgetting what lies behind me, reaching to the goal of my future. So always strive to the future, to go and to keep on going. The Holy Spirit will never remind you of your past, but know that there's greater days waiting for you. Never be afraid. Don't let anybody look down on you because you are young. You are the next generation. You are the generation for the future to come. You are the next leader. You are the next teacher. You are the next father and mother. You are the next world changers. All right? So remember that always, and always know your identity and whose you are. And always believe in the power of love. Love is the magnet that holds everything together. You are dearly loved and you are dearly favored because you are God's child. And never let your light dim. Always shine your light in love, faith, and hope. Wherever you go, God is sending you to be an ambassador, to reflect Him. And whatever decision that you make, allow God to flow within you. Allow God to direct you. Allow Him. Whoever seeks Him, that the Lord is there. You might be alone, away from all of us, but you're never gonna be away from God. God is always with you. As I read in the beginning, in Deuteronomy, this is what it says. And the Lord Himself goes before you and will be with you. He will never leave you nor forsake you. Do not be afraid. Do not be discouraged. College is a place where you will learn life lessons. Be open to new opportunities. Never be afraid to take the next step, but always remember God comes first in all of your decisions. I'm so excited for all of you guys, and we are praying for you. We are by your side, and we cannot wait to hear from you guys. We cannot wait to know and see what God is doing in your life. College is a place where you will find God, because that's where you're gonna really come to know the Lord, and you're gonna see your faith being tested. You're gonna see God show up in the most amazing ways. You will see and live and walk independently, trusting God without the effort of others, without the effort of your parents or your Sunday school teachers or those around you. This is gonna be a journey with you and God, and you will get to know God in this journey. Just like Paul on the way to Damascus, he got to know and see Jesus, and he had this revelation. And most of your revelations is waiting for you, waiting for you on your way to college. When in the next 4 or 5 years, depending on what you want to major, you know, go for it. Don't ever limit yourself. Don't ever see yourself under the bar. Always go for the greater things. Always reach higher. You are qualified just like anybody is qualified in that college or university. So go for it. Never settle for less. God is with you. He has given you the potential to be what it is that you want to be in life. All right? So open your heart. Strive. Go for the biggest thing. Challenge yourself. The Bible says nothing is impossible to those who trust and believe in the Lord. Have faith. The Lord is with you, are rooting for you. Your community, your church is rooting for you. So we'd like to see the next doctors. We'd like to see the next teachers. We'd like to see the greatest inventions ever, never been made. Because you are it. Go for it. So never back down. Never look down. Always keep on striving forward to reach the highest goal on stage. So reach for it. Go for it. Never be afraid. If you fall down during your journey, get back up. Keep on walking. Because the Bible says every day his mercies are new every morning for you. All right? God is not keeping a record of your past unless you are. So let it go. Forget it. Keep your childlike spirit. Always be revived. Always know that the Lord is with you and your future is bright and greatness is within you. I would like to say at the end that never forget to come back to your community. Never forget to serve those who have served you. So at the end, I would like to say, never forget who you are, your identity in Christ. Never forget where you came from. Never forget your parents, your home, your community, your church. Never forget to serve those who served you. Never forget to come back home and teach. Never forget to serve the younger ones. Never forget to serve and teach the younger ones. Never forget the principles which you've been taught since you were young, the principles of the Bible, the great truth that you have been brought up since you were young. So never forget to invest in those truths for the next generation. The younger ones are watching you, so never forget to come back home and serve. God is with you, and He is by your side no matter what. And keep that in mind. Until we see you next time, have a wonderful day.